ዝኸበርኩም ሰማዕትና፣ ፈለማ ነቲ በዓልን ዕላምኡን ኣመልኪታ ኣብ ሚኒስትሪ ጥዕና ሓላፊት ምክልኻል ሕማማት ቲቢን ደዌን ሲስተር ህይወት ንጉሰ ዘቕረበቶ ናይ መኽፈቲ ቃል ከነቕርብ። የቐኔለይ። እንቋዕ ካብ ዓሚ ንለዘበኑን ገጽ ንገጽ ኣረኣእየና። ኩሉ ግዜ ሎማዓንቲ ንመጋቢት 24 ዓመት ዓመት ኩሉ ግዜ መዓልቲ ቲቢ ተባሂላ ትጽዋዕ ስለ ዝኾነት ከነብዕላ፣ ከም በዓል ከነብዕሎ ዘይኮነስ ናይ ዝሓለፈ ገምጊምና ንዝመጽእ ብኸመይ ኣገባባትን እቲ ዘለና ሃጓፋት ኣለሊና ብኸመይ ነዚ ሕማም እዚ ካብቲ ናይ ጥዕና ሕብረተሰብ ኮይኑ ከይቕጽል እንታይ ክንገብር ኣለና፣ ምስ መን፣ ምስ መሻርኽትናን ምስ ካልኦን ብምትሕብባር ኣብ ዝሓሸ ደረጃ ክንበጽሕ ስለ ዘለና ዓመት ዓመት እንዳገምገምና ነዚ በዓል እዚ ብዝያዳ ካብ ናይ ዓሚ ኣብ ዝሓሸ ኩነታት ናይቲ ሕብረተሰብና ጥዕና ውሑስ ኮይኑ ክኸይድን ክቕጽልን ስለ ዘለዎ ኩሉ ግዜ ከምቲ ዝበልክዎ ሃጓፋትና እንዳላለለና ንዝመጽእ ከኣ ብዝሓሸ ኩነታት እንኸደሉ ኣገባታት እዩ ማለት እዩ። ብሕጽር ዝበለ ክዛረብ እንድሕር ኮይነ ኣብዚ ናይ ቲቢ ፕሮግራም ኩሉ ግዜ እንጽዕረሉን እንደፍኣሉን ምስ መሻርኽቲ ብዝያዳ ተወሃሂድካ ምስራሕ እዩ። ብዘይ ተሳትፎ ሕብረተሰብ ዝኾነ ነገር ዕዉት ክኸውን ስለ ዘይክእል ኩሉ ግዜ ካብ ላዕሊ ስጋዕ ታሕቲ ዘለና ኣብቲ ሕብረተሰብና ኣብ ውሽጢ ሕብረተሰብ ዝርከብ ኩለን ሚኒስትሪታትን ኣሃዱታትን ከኣ ብዝያዳ ብምትሕብባር ነዚ ሕማም እዚ ንምጥፋእ እንገብሮ ዘለና ርብርብ ብቐሊሉ ዝረአ ኣይኮነን። ዋላ እኳ ካብቲ ዝነበረ ብዝሓሸ ደረጃ እንተሃለወ ካብዚ ብዝሓሸ እውን ብዝያዳ ከነጥፍኦ ኣለና ኢልና ስለ ንሕንን እቲ ጭርሖና ብርግጽ ቲቢ ከነጥፍኦ ንኽእል ኢና ንብል እዩ። እዚ ቲቢ ከነጥፍኦ ንኽእል ንብሎ ረቋሒታት ኣለዎ፣ ኣገባባት ኣለዎ፣ ዕላማ ኣለዎ፣ መንገድታት ኣለዎ። ንኹሉ መንገድታት ኣብ ግምት ኣእቲና ጽዒርና ለፊዕና ነዚ ሕማም ኣብ ውሽጢ ሕብረተሰብ ዝያዳ ከይቅጽል ከም ናይ ጥዕና ጸገም ኮይኑ ንኸይቅጽል ዝግበር ርብርባት እዩ። እዚ ኸኣ ሓደ ካብቲ እንሪኦ ዘለና ንኣብነት ሚኒስትሪ ትምህርቲ እዘን ተጸዋዕቲ ዓዲ ዝበሃላን ካልእን ካልእን ኣብዚ ምጺናየን ዘለና ሓደ ካብቲ ኣወንታዊ ነቲ ሕማም ንምጥፋእ ዝግበር ዘሎ ርብርብ ካብቲ ኣወንታዊ ስራሕን ኣገዳሲ ኩነታትን ስለ ዝኾነ ነዚታት ብዝሕጽር ዝበለ ምናልባት ንዝኾነ እንዳብራህናዮ ክንከይድ ንኽእል ኢና። ነዛ መዓልቲ እዚኣ ንምርኣይ ግን ልክዕ ብርግጽ ቲቢ ከነጥፍኦ ንኽእል ኢና። ብኸመይ ኣገባብ? ብምትሕብባር፣ ብመሻርኽትኻ ብዝያዳ ድልዱል ዝኾነ ርክብ ብምግባርን ካልእን። ስለዚ እቲ ዝግበር ዘሎ ጸጋታት ኣብቲ ሕብረተሰብና ተጠቃማይ ንኽኸውን በቲ መንግስቲ ወይ ከዓ በቲ ሃገር ዝግበር ዘሎ ርብርብ ብቐሊሉ ዝረአ ኣይኮነን። ስለዚ ሕብረተሰብና ኣብ ከባቢኡ ዘሎ ጸጋታት ተጠቃማይ ንኽኸውን ኣብ ክንዲ ናብ ዝኾነ ይኹን ናብ ፋርማሲ ድዩ ናብ ባህላውያን ልምዳውያን ቅድሚ ምኻድና ወይ ከዓ እንዳሰዓልና ግዜና ካብ ንወስድ ናብቲ ከባቢና ዘሎ ትካል ጥዕና ናይ ምኻድ ባህሪ ከነሕይል ክንክእል ኣለና። እዚ ብምባል ግን ምስ መሻርክትኻ ምስቲ ሕብረተሰብ ኣብ ውሽጢ ሕብረተሰብ ዝርከብ ኣሃዱታትን ኩሉን ተሻሪኽና እንገብሮ ስለ ዝኾነ ናይ ብሓቂ ከየመስገንኩ ክሓልፍ ኣይደልን እየ። ዓመት ዓመት እንገብሮ ሓደ ኣብነታዊ ነገራት ኣሎ። ነዚታት ከዓ ኩሉ ግዜ ንዛረበሉ ስለ ዝኾነ እዚ ሕማም እዚ ናይ ሓደ ሚኒስትሪ ወይ ከዓ ናይ ሓደ ኣሃዱ ኣይኮነን፣ ናይ ኩሉ እዩ፣ ናይ ነፍሲ ወከፍና እዩ። ስለዚ ንክስቶ ንክስቶ ዝምልከት ስለ ዘይኮነ እቲ ጽቡቕ ነገር ናይ ኩላህና ሓላፍነት ኮይኑ ኣብቲ ውሽጢ ሕብረተሰብ ዘለና ብዝያዳ ተሳትፎና ከነዕዝዝ ሚኒስትሪ ትምህርቲ፣ ሚኒስትሪ ሕርሻ፣ ሚኒስትሪ ኩለን ካልኦት ኣሃዱታትን ዝግበር ዘሎ ርብርብ ብቐሊሉ ዝረአ ስለ ዘይኮነ ነዚታት ነዛ መዓልቲ እዚኣ እውን ብዙሕ ግዜ ኣብ ውድድር ኣብ ምሕጋዝን ኣብ ምውዳብን ዝተሳተፍኩም ኩልኹም ከዓ ከየመስገንኩ ክሓልፍ ኣይደልን። ኣብ ዝቕጽል እውን ብዝያዳ ክንራኸብ ኢና። በዚኣ ብርግጽ ቲቢ ከነጥፍኦ ንኽእል ኢና ዝብል ክዓጽ ይደሊ። የቐንየለይ። ክቡራት ሰማዕትና፣ ፈላሚ መድረኽ ንተምሃሮ ሸሞንተ ኣብያተ ትምህርቲ ዞባ ማእከል ካልኣይ ደረጃ ንውድድር ክትዒ ተዋሂቦም። ብሓቂ ካድራት ጥዕና ክትብሎም ኣፍካ መሊኻ እትደፍረሎም መንእሰያት ተምሃሮ ናይተን ኣብያተ ትምህርቲ ዘካየድዎ ሓድሕድ ዘይሰናናፍ ብመርትዖታትን ሰነዳትን ቻርት እውን ከይተረፈ ዝቐረበሉን ብፍሉይ ምንቅስቓሶምን ምቁጽጻር መድረኽን ንተዓዘብቲ ሃነን ኣብ ዘበልሉ ኣጋጣሚ ኩላቶም ተወዳደርቲ ዝተዋህቦም ነናይ 10 ደቂቕ ግዜ ብውሕልነት ብምጥቃም ዘመሓላለፎ መልእኽቲ ኣዝዩ ኣገዳሲ እኳ እንተነበረ፣ ንኹሉ ምቕራቡ ግዜ እውን ስለ ዘይኣኽለና፣ ንሎሚ ብውክልና ናይ ክልተ ኣንጻር ወገን ሒዘን ዝተኻትዓ መንእሰያት ፍረ ነገር ክነቕርበልኩም። ዝተረፈ ኣብ ዝጥዕም ግዜ መታን ክንምለሶ ምዃንና ቃል እናኣቶና። ኣብቲ ብኣላይነት መምህር ተስፋልደት ሓጎስ ተማእኪሉ ብመምህር ሃይለማርያም ተስፋማርያም፣ ሙሴ ሃብቱ፣ ዑቕባዝጊ ጸጋይ ዝተዳለየ መደብ መምህር ግርማይ ዮሃንስ እዩ ተሓዝ ግዜ ኮይኑ፣ ንኹላቶም ግዜኦም ብግቡእ ዘመቓርሖም። ካብ ቤት ትምህርቲ ደንበ ሰምበል ዝተወከለት ተምሃሪት ክሪስቲሎቢ ወልደስላሴ ዘቕረበቶ መካትዒ ዛዕባ እንሆ ንከታተሎም። መጀመርታ ዝኸበርኩም ደያኑ፣ መምሃራን፣ ወለዲ፣ ከምኡውን ንክትዕና ከተድምቑ ዝመጻኹም ኣጋይሽ ከመይ ሓዲርኩም? ስመይ ክርስቲ ሎቤ ወልደትንሳኤ ይበሃል። ዝመጻኹሉ ቤት ትምህርቲ ድማ ቤት ትምህርቲ ደንበ ሰምበል። ዕድሜና ኣኽቢርኩም ናብዚ ፍልጠትን ተመክሮን ዝዛረየሉ ዘሎ ዛራ ፍልጠት ብምምጻእኩም ኣዝየ የመስግነኩም። ካብዚ ብምቕጻል ኣርእስትና ድማ ተራ ትካላት ጥዕና ካብ ተራ ሕብረተሰብ ዝያዳ ክዓዝዝ ይግባእ ብዝብል እዩ ማለት እዩ። ቅድሚ ናብኡ ምኽያድና ግን ሓፈሻዊ ኣፍልጦ ብዛዕባ ቲቢ ክህልወና። ቲቢ እንታይ ማለት እዩ? ብምንታይ ከ ይተሓላለፍ? ሳዕቤኑ ኸ እንታይ ይኸውን? ክንፍውሶን ክንከላኸሎን ከ ንኽእል ዶ? ዝብል ሕቶታት ሒዙ ይርከብ ማለት እዩ። ስለዚ ከም ኣምር ቲቢ ክንብል ከለና ብልምዳዊ ኣዘራርባ ሕማም ዓባይ ሰዓል እናተባሃለ ይፍለጥ ማለት እዩ። እዚ ሕማም እዚ ብማይክሮባክተሪዩም ዝበሃሉ ደቀቕቲ ተህዋስያን ዝመሓላለፍ እዩ። ኣብ 1882 ዶክተር ሮበርት ኬች ብዝገበሮ ምርመራ ማለት እዩ፣ ኣብ ናይ ከብቲ ጸባ ብዝገበሮ ምርምር እቲ ሕማም ረኺብዎ ማለት እዩ። ኣብ 1905 ድማ በቲ ዝገበሮ ምርምር ኖቨል ፕራይዝ ረኺቡ ማለት እዩ። ስለዚ ሕማም ቲቢ ኣብ ኩሉ ኣካላትና እኳ ዝዘውር እንተኾነ፣ ቀንዲ ግን ንሳምቡና ኣጥቂዕዋ ይርከብ። ስለዚ ካብ ሓደ ሰብ ናብ ካልእ ሰብ ናይ ምትሕልላፍ ክእለቱ ድማ ኣዝዩ እዩ ልዑል። ስለዚ ከምዚ ካብ ኮነ ትካላት ጥዕና ዝያዳ ክሰርሓሉ ይግባእ ማለት እዩ። ክሳብ ዝሰርሓሉ ድማ ንሱ ንግዚኡ በቲ ዘርእዮ ምልክታት ማለት ከም ቃንዛ ኣፍ ልቢ፣ ክብደት ምቕናስ፣ ከምኡ ንልዕሊ ክልተ ሰሙን ብዘይ ምቁራጽ ምስዓል ኣብ ገዝኡ ክውሸብ ይከኣል። ማለት እቲ ዝበልዓሉ፣ ዝሰትየሉ ወይ ዝድቅሰሉ ንበይኑ ክኸውን ኣለዎ ማለት እዩ። በቲ ንኣፈዋውስኡ ዝምልከት ድማ ብዶትስ ማለት ዳይሬክትሊ ኦብዘርቭ ትሪትመንት ሾርት ኮርስ ንኣስታት ሽዱሽተ ወርሒ ብዘይ ምቁራጽ ክውሰድ ይኽእል። ማለት ከከምቲ ዓይነት ናይቲ ሕማም ንዓመት እውን ክጸንሕ ይኽእል እዩ ማለት እዩ። ስለዚ ከምቲ ዓንተይ ዝበልኮ ማለት እዩ፣ ተራ ትካላት ጥዕና ካብ ተራ ሕብረተሰብ ዝያዳ ክልዕል ኣለዎ ክጸንሐ። እዚ ድማ ምኽንያቱ ዝለዓለን ዝተወደበን ምሁር ኣካል ስለ ዘለዎ እቲ ቀዳማይ። ካልኣይ መምሃር ቅልጡፍ ረድኤት ዝኾነ ክህቡ ስለ ዝኽእሉ። ሳልሳይ መምሃራን ናይ ሕብረተሰባት ስለ ዝኾኑ። ራብዓይ ዝበለጸን ዝጸፈፈን መድሃኒት ስለ ዘለዎም። ሓምሻይ ድማ እቲ ናቱ ሳዕቤን ይርድኦም ስለ ዝኾነ። ሻድሻይ ድማ እቲ ናቱ ናይ ሕማም ናይ ምልላይ ክእለት ከዓ ስለ ዘለዎ ማለት እዩ። በቲ ቀዳማይ ንጀምር። ዝለዓለን ዝተወደበን ምሁር ኣካል ኣለዎም ክንብል ጸኒሕና። ምሁር ኣካል ማለት ነቲ ሕማም ብግቡእ መርሚሩ ናይ ምልላይ ክእለት ስለ ዘለዎ ማለት እዩ። ከምኡ እውን ክፍውሶ ስለ ዝኽእልን ማለት እዩ። ስለዚ ንኣብነት ሓደ ሕሙም ምስ ዝሓምም እቶም ትካላት ጥዕና ብግቡእ መርሚሮም ክፍውስዎ ይኽእሉ። ዝተወደበ ክንብል ከለና ግን ንሓደ በዓል ሞያ ከከም ስርሑ ወይ ኣብ ሰዓቱ ስለ ዝርከብን። ንኣብነት ስንኻ ሓሚምካ ናይ ውሽጣዊ ሕማማት መጺኡ ኣይፍውሰካን እዩ። ስለዚ ትካላት ጥዕና ከከም ኣድላይነቱ ነቶም ሰብ ሞያ ማለት እዩ ኣብ ቦትኦም ይውድብዎምን ይሰርዕዎም። ዘይተማሃረ ነየድሕን ዘይተወቐረ ነየጥሕን ከም ዝተባህለ ትካላት ጥዕና ዝወደቡሎም ምሁራት ኣካላት እምበር ካብቶም ታራ ሕብረተሰባትሲ ታራ ሰብ መጺኡ ክፍውሰና ኣይክእልን ማለት እዩ። እታ ካልኣይቲ ቅልጡፍ ዝኾነ ረድኤት ክህቡና ኢልና ነርና። እቲ ሕሙም ምስ ዝሓምም ማለት እዩ ደረጅኡ ዝሓለዎ ሆስፒታላት ከምኡውን መወሸቢታትን ኣለዎ ማለት እዩ። ከምኡውን ኣብቲ ዘለዎ ቦታ ከይዶም ብኣምቡላንስ ገይሮም ከምጽኦ ይኽእሉ እዮም። ታራ ሰብ መጺኡ ግን ቦላ ብመኪና ተወሰዶ እቲ ሕማም ስለ ዘይነጸረሉ ናብኡ እውን ክሓልፍ ይኽእል እዩ ማለት እዩ። ስለዚ ብኣግኡ ዝፈወስካዮ ሕማምን ኣብ ግዚኡ ዘሳለጥካዮ ዕማምን እናሓደረ የሐጉሰካ ከም ዝበሃል ነዚ ሕሙም እዚ ብኣግኡ ስለ ዝፍውስዎ ብኸምኡ ድማ ክድሕን ይኽእል ማለት እዩ። ስለዚ ኣብዚ ምልባዕ ናይ ቲቢ ከዓኒ ኣዝዩ ሓደገኛ ስለ ዝኾነ ንታራ ትካላት ጥዕና ደኣ እምበር ንታራ ሕብረተሰብ ዝግደፍ ኣይኮነን ማለት እዩ። ሳልሳይ ተራ ትካላት ጥዕና መምሃራን ሕብረተሰባት እዮም ኢልና። እዚ ድማ ንሕብረተሰብ ኣንቂሕካን ወዲብካን ማለት እዩ። ኣንቂሕካን ወዲብካን ብዛዕባ ቲቢ ሓፈሻዊ ኣፍልጦ ክትህቦ ኣለካ። ንኣብነት ሓደ ካብ ነፍሲ ወከፍ ዓዲ ሓደ ሰብ ኣምጺኦም ኣምሂሮም ኣጋር ሓኪም ይገብሩሎም ማለት እዩ። ኣጋር ሓኪም ክንብል ከለና ነቶም ዓዲ ብዛዕባ ቀዳማይ ረድኤት ዝህቦምን ከምኡ እውን ነቶም ዝሓመሙ ስድራ ከይዱ ደሃዮም ይፈልጥን ከምኡ እውን ኣፍልጦ ብዛዕባ ቲቪ ከዓ ይህቦም ማለት እዩ። ካልእ ብጣዕሚ ብርቱዕ ስለ ዝኾነ እውን ብመገዲ ማዕከናት ዜና ማለት እዩ፣ ከም በዓል ቲቪ፣ ሬድዮ እውን ብዙሕ ሓበሬታታት ይሰዱልና እዮም ማለት እዩ። ስለዚ ልብን ሰዓርን እናሓደረ ይበቁል ከም ዝተባሃለ ህዝብና እንተ ደኣ ኣስተምሂርካዮ ናይ ምትግባር ተኽእልኡ ድማ ኣዝዩ እንዳለዓለ ይመጽእ ማለት እዩ። ካልእ ንኣብነት ሲ እዞም መንእሰያትና ስለምንታይ ድዮም ባህልታቶም ገዲፎም ደድሕሪ ዘመን ኣምጽኡ ዝኸዱ ዘለዉ? ታራ ቲቪ ኣዝዩ ጸለዎ ኣብ ሕብረተሰብ ስለ ዝኾነ ማለት እዩ። ስለዚ ድማ ነዚ ፈሊጦም ትካላት ጥዕና ማስ ሜድያ ንኹሉ ሕብረተሰብ ብዙሕን ጽፉፍን ዝኾነ ሓበሬታታት የመሓላልፉ ማለት እዩ። ራብዓይ ጽፉፍ ዝኾነ ወይ ከዓኒ ዝተሓለወ መድሃኒት ሂቦም ክንብል ከለና፣ እዚ ማለት ድማ ብኮንትሮባንድ ዝተሰደዱ መድሃኒታት ማለት ዘይርጉጽ ጥዕንኦም ዘይተፈለጡ ብውልቀ ሰባት ዝመጹ ኣለዉ። እዚ ግን ንዓና ጽቡቕ ኣይኮነን ማለት እዩ። ትካላት ጥዕና ዝሰርሕዎ ግን ጽፉፍ እዩ ክንብል ጸኒሕና። ካልእ እውን እዞም ብኮንትሮባንድ ዘምጽዎ ዘለዉ ሰባት እቲ ናይ ገንዘቦም ጥራይ እዮም ዝሓስቡ እምበር ናይ ድሕነት ሕብረተሰብ ጠቕላላ ኣይሓስቡን እዮም ማለት እዩ። ከምኡ እውን ካልእ ካብ ቀደም ዝጸንሐ ባህልን ልምድን ናይ ስድራ ቤትና ወይ ናይዞም ሕብረተሰብ ማለት እዩ፣ ናብ ባህላዊ ፍወሳ ከድካ ምፍዋስ ኢሎም ይሓስቡ። እዚ ግን ተፈዊሶም ዘይኮኑ ዝመጹ ዝገደደ ሕማም ሒዞም መጹ። ስለምንታይ ተራኢልና እቲ ዝፍውስሉ ዘለዎ መድሃኒት ማለት እዩ ብሳይንቲፊክ ዘይተረጋገጸ ከምኡ እውን ዓቐኑ ዘይተፈልጠ ስለ ዝህብዎም ዝገደደ ሕማም ሒዞም ይመጹ ማለት እዩ። እቲ ራብዓይ እቲ ናይ ምልላይ ክእለት ስለ ዘለዎም ኢልና ነቲ ሕማም ማለት እዩ። ኣብዚ ሕጂ ግዜ ዝማዕበለ ስለ ዝኾነ በዓል ኤክስሬይ ወይ ማይክሮስኮፕ ገይሮም ነቲ ሕማም ክፈልጥዎ ይኽእሉ ማለት እዩ። በዚ ብምፍላጥ ድማ ክፍውስዎ ይኽእሉ ማለት እዩ። እታ ሻድሻይ ድማ እቲ ናቱ ሳዕቤን ስለ ዝርድኦም ኢልና፣ ናቱ ሳዕቤን ስለ ዝርድኦም ብኣግኡ ከማን ይፍውስዎ ማለት እዩ። ሕብረተሰብ መጺኦም ግን ሳዕቤኑ ከማን ስለ ዘይርድኦም ኣብ ገዛ ብኩባያ ወይ ከዓ መስተይ ገይሮም ብሓደ ይሰትዩን ይበልዑን ማለት እዩ። ስለዚ መደብና ንምጥቕላል ማለት እዩ፣ ተራ ትካላት ጥዕና ካብ ተራ ሕብረተሰብ ዝዛየድ ምዃኑ ርኢና ኣለና። ተራ ትካላት ጥዕና ድማ ዕጥቆም ሒዞም፣ ናይ ሕክምና ዕጥቆም ሒዞም ኣንጻር ሕብረተሰቦም ዝመጸ ሕማም ክቃለሱ ይማሕጸንን ይላቦን ማለት እዩ። የቐንየለይ ጽኒ። ካብ ቤት ትምህርቲ ባርካ ዝተወከለት ተምሃሪት ቤቴል ሳምሶን ብወገና ነቲ መካትዕታ ዘቕረበቶ ምጉት ብኸምዚ ዝስዕብ ብምብዳህ መርትዓ ኣቕሪባ። መጀመርታ ሰላምታይ ብምቕዳም ዝኸበርኩም ደያኑ፣ ኣባላት ሚኒስትሪ ጥዕና፣ መምሃራን፣ ዕዱማት ኣጋይሽን ተምሃሮን ናብዚ ናይ ክትዕ መድረኽ እንቋዕ ብደሓን መጻኹም። ስመይ ቤትኤል ሳምሶን ኣስመላሽ ይበሃል። ተምሃሪት 10ይ ክፍሊ ቤት ትምህርቲ ባርካ ኮይነ፣ ሎሚ ድማ ኣብዚ ተራ ሕብረተሰብን ተራ ሕክምና ናብ ምጥፋእ ቲቪ ዘተኮረ መደብ ተራ ሕብረተሰብ ካብ ተራ ሕክምና ክብርኽ ይግብኦ ዝብል ሓሳብ ደጊፈ ቀሪበ ኣለኹ። ጽን ኢልኩም ክትሰምዑኒ ድማ ይዕድም። ቅድሚ ናብ ሓሳባተይ ምእታወይ ግን ነዚ ዕድል ስለ ዝሃብኩምኒ ከመስግን ይፈቱ። ከም እንፈልጦ ዝኾነ ሕማም ብፍላይ ድማ ተላባዒ ሕማም ኣብ ምክልኻል ንዝግበር ጻዕርታትን ወፍርን ሕብረተሰብ ጎኒ ጎኒ ሕክምና ኮይኑ ምስ ዓየየ እዩ። እቲ ምንታይሲ ንጡፍን ንቑሕን ሕብረተሰብ የማናይ ኢድ ሕክምናን ጥዕናን ስለ ዝኾነ እዩ። ካብዞም ክልተ ዝጠቐስክዎም ኣባላት ካብ ተራ ሕብረተሰብን ተራ ጥዕናን መን ዝያዳ ኣገዳሲ ይኸውን ዝብል ሓሳብ ኣካታዒ እኳ እንተኾነ፣ ተራ ሕብረተሰብ ልዕሊ ተራ ሕክምና ምዃኑ ዘርእዩና ኣብነታት ግን ብዙሓት እዮም። ካብዞም ኣብነታት ክልተ ንምጥቃስ፣ ቀዳማይ ኣብ ግዜ ኮሮና ቫይረስ ተፈጢሩ ዝነበረ ሃዋህው ከም ቀዳማይ ኣብነት ክንወስዶ ንኽእል። እቲ ሕማም እቲ ክታበት ከይዓገሶ ዝተፈላለዩ ጅራት እናማዕበለ ብቐልጡፍ ዝስፋሕፍሓሉ ኣብ ዝነበረ እዋናት፣ እቲ እንኮ ኣማራጺ ብውሑድ መጠን ነቲ ሕማም ንምክልኻል ሕብረተሰብ ነቲ ብትካላት ጥዕና ዝወሃቦ ዝነበረ መምርሒታት ምኽታል እዩ ነይሩ። እዞም መምርሒታት እዚኦም ድማ ብማሕበራዊ ሜዳታት ዝወሃቡ ነይሮም ኮይኖም፣ እቶም ካልኦት ድማ ኣብ ገዛኻ ምውሻብ እዩ ነይሩ። እቲ ሕብረተሰብና ድማ ነዚኦም መምርሒታት እዚኦም ብምኽታል ኣብ ጎኒ ሚኒስትሪ ጥዕና ኮይኑ ብምዕያይ እዩ ድማ ነቲ ኣሸጋርን ክውዳእ ዘይመስል ዝነበረን ለበዳ ኣብ ምቁራጽን ኣብ ምቁጽጻርን ዓቢ ተራ ተጻዊቱ ማለት እዩ። ከም ካልኣይ ኣብነት ክንወስዶ ንኽእል ድማ ክታበት ቆልዑ እዩ። ከም እንፈልጦ ትካላት ጥዕና ኣብ ክታበት ቆልዑት ካብ ምንቃሕን ንኣዴታት ንደቀን ኣብ ግቡእ ግዜ ከኽትባን ካብ ምንቕቓሕን ሓሊፉ ነቶም ዝኽተቡ ቆልዑት ኣብ ገገዝኦም ከይዱ ክኸትቦም ኣይክእልን። እዚ ድማ ዓቕሚ ስለ ዝሓጽሮ ይኸውን ማለት እዩ። ክገብሮ ዝኽእል ግና እቲ ሕብረተሰብ ባዕሉ ነቶም ዝኽተቡ ቆልዑ ኣብቲ ግቡእ ግዜ ኣዴታት ባዕለን ነቒሐን ነቶም ደቀን እቲ ዝግባእ ክታበት ምስ ዝወስዳሎም እዩ ድማ ንጡፍ ክኸውን ዝኽእል ማለት እዩ። ከም ኣብዚ ሕጂ እዋን እዚ ንሪኦ ዘለና ድማ ኣሸገርቲ ዝመስሉ ሕማማት ከም ፖሊዮን ኒፍዮን ብሰንኪ ንጡፍ ኣበርክቶ ናይ ሕብረተሰብን ትካላት ጥዕናን ብሰንኪ ውሑድ ጻዕሪ ናይዞም ክልተ ኣካላትን እዩ ድማ እዞም ሕማማት እዚኦም ሕጂ ኣብ ውሑድ ተርእዮ ዘለዎም ዳርጋ ናብ ምጥፋእ ገጾም እውን ከይዶም ዘለዉ። ልክዕ ከምኡ ድማ ሕጂ ኣብ ምጥፋእ ሕማም ቲቢ እውን ሕብረተሰብ ዓቢ እጃም ክህልዎ ከም ዝኽእል እዩ እምንቶ ዘለኒ። እቲ ምኽንያት ድማ ሕብረተሰብ ባዕሉ ነቒሑ ብዛዕባ ሓደ ሕማም ኣመጻጽኡ ፈሊጡ፣ ምልክታት ናይቲ ሕማም ፈሊጡ፣ ከመይ ኢሉ ካብቲ ሕማም ክከላኸሎ፣ ነቲ ሕማም ክከላኸሎ ከም ዝኽእል ፈሊጡ ኣፈዋውስኡን ምስ ዝርዳእ ድማ እቲ ሕብረተሰብ ኣብ ምክልኻል እቲ ሕማም ዓቢ ተራ ስለ ዝጻወት ማለት እዩ። ነዚ ሕማም ቲቢ ብዝምልከት ነዘን ዝጠቐስክወን ነጥብታት ፈላሊና ምስ ንርእየን ድማ፣ ቀዳማይ ኣብ ምልክታት ሕማም ቲቢ፣ ምልክታት ሕማም ቲቢ ከም ንልዕሊ ክልተ ሰሙን ዝቐጸለ ብዛዕክታ ዝተሰነየ ሰዓል፣ ረስኒ፣ ድኻም፣ ከምኡውን ቃንዛ ኣብ ኣፍ ልቢ ክኸውን ከሎ፣ ነዞም ምልክታት እዚኦም ሓደ ሰብ ርእዩ ብቕልጡፍ ናብ ትካላት ጥዕና ክኸይድ ከሎ፣ እቲ ሕማሙ ብቕልጡፉ ተለልዩ ሓውዩ ናብ ሕብረተሰብ ክምለስ ዝኽእል ማለት እዩ። ከምዚ ንሪኦ ዘለና፣ እቲ ሕብረተሰብ ድማ እዚ ዓይነት ምልክታት፣ ምልክታት ሕማም ቲቢ ክኸውን ከም ዝኽእል እንተተረዲኡ፣ ነዚ መምርሒታት እንዳተኸተለ ድማ ጥዕንኡ ከውሕስ ይኽእል ማለት እዩ። ቀጺልና ካብኡ እንተኸይድና፣ ኣብ ሕብረተሰብ ዘሎ እቲ ዝሓምም ሰብ፣ እቲ ምልክታት ዝርኢ ሰብ፣ እቲ ናብ ትካላት ጥዕና ዝኸይድ ሰብ፣ ከምኡ እውን ብዘይ ምስትውዓሉ ነቲ ሕማም ከስፋሕፍሕ ዝኽእል ኩሉ ካብ ሕብረተሰብ ዝወፀ ሰብ እዩ ማለት እዩ። ስለዚ እዩ ድማ ብጀካ ትካላት ጥዕና ሕብረተሰብ ባዕሉ ነቲ ሓላፍነት ተሰኪሙ ተርኡ እንተተፃዊቱ እዩ ድማ እቲ ሕማም ክጠፍእ ዝኽእል። ናብታ ካልኣይቲ እንተኸይደ ድማ ሳዕቤናት ሕማም ቲቢ ክትከውን እያ ማለት እዩ። ሓደ ሰብ ብቕልጡፍ ሕማሙ ኣለልዩ ናብ ትካላት ጥዕና እንተይዘይከይዱ፣ ሳዕቤን ሕማም ቲቢ ሓደ ቲቢ ዝሓመመ ሰብ ኣብ ውሽጢ ዓመት ካብ 10 ክሳብ 15 ዝኾኑ ካልኦት ሰባት በቲ ሕማም ክልክም ከም ዝኽእል ንፈልጥ ማለት እዩ። እዚ ንፈልጥ እንተ ደኣ ተኾይንና ደኣ እሞ ጥዕናናን ጥዕና ሕብረተሰብናን ንምክልኻል ንምንታይ ኢና ብቕልጡፍ ናብ ትካላት ጥዕና ዘይንኸይድ? እቲ ሳልሳይ ኣብ ምክልኻል ሕማም ቲቢ ክኸውን እዩ ማለት እዩ። ሕማም ቲቢ ንኽንከላኸሎ ኣብ ዕጹው ዝኾነ ኣየር ዘይኣትዎ ቦታታት መሳኹቲ ብምኽፋት እኹል ኣየር ከም ዝኣቱ ብምግባር፣ ካልእ ንቆልዑት እውን BCG ቫክሲን ብምሃብ ክሳብ 10 ዓመት ዝኸውን ነቲ ሕማም ተጻዋርነት ከም ዘጥርዩ ብምግባር፣ ብጀካ እዚ እውን ነቲ ቲቢ ሓሚሙ ዘሎ ሰብ ድማ ዓኽስኡ ብምቕባር፣ ኣፉ ሸፊኑ ብምስዓልን ብምህንጣስን፣ ብተወሳኺ ድማ ነቲ ብሕማም ቲቢ ተጠቂዑ ዘሎ ሰብ ድማ ዝተዋህቦ መድሃኒት ብግቡእ ብምክትታል ነቲ ሕማም ናብቲ ካልእ ሕብረተሰብ ንኸይስፋሕፍሕ ምክልኻል ይከኣል ማለት እዩ። ካብዚ ሓሊፍና እታ ራብዐይቲ ነጥቢ ድማ ኣፈዋውስኡ ክንርኢ ኢና። ዶትስ ኣፈዋውሳ ቲቢ፣ which means directly observed treatment short course፣ ንሽዱሽተ ኣዋርሕ ዝውሰድ ኮይኑ ኣብቲ ሕማም እቲ ንምሕዋይ 100% ካብቲ ሕማም ከናግፈና ይኽእል ማለት እዩ። እዚ መድሃኒት እዚ ግና ኣብ ግቡእ ግዜኡ እንተዘይተወሲዱ፣ ኣብ መንጎ ግን ተቋሪጹ ግን ድሕሪኡ ካብኡ ዝበኣሰ እዩ ዘኸትል ማለት እዩ። ማለት ንክልተ ዓመት ዝቕጽል መድሃኒት ይወሃቦ ነቲ ሰብ ብኻልኣይ ንቲቢ ዝተተሓዘ። እዚ ማለት MTB ንብሎ ወይ ድማ ማልታይ ድራግ ረዚስታንት ቲቢ ተባሂሉ ዝጽዋዕ፣ ማለት ተጻዋርነት ዘጥረየ ነቲ መድሃኒት ማለት እዩ። እንተማዕቢሉ እቲ ሰብ ናብ ሞት እውን ከስዕበሉ ስለ ዝኽእል ማለት እዩ። ብጀካ እዚ ሳዕቤናት ሕማም ቲቢ ድማ፣ ቲቢ ድማ እንተዘይተሓዊ፣ ናብ ትካል ጥዕና እንተዘይከይዱ እቲ ሰብ ድማ ናብ ሞት ከምርሕ ከም ዝኽእል፣ ንኻልኦት ዝተፈላለዩ ክፋላት ኣካላቱ ከም ጽክታት ክኸውን ይኽእል፣ መዓናጡ ክኸውን ይኽእል እውን እቲ ሕማም እንዳስፋሕፍሐ ክኸይድ ከም ዝኽእል ፈሊጡ እቲ ሰብ ቀልጢፉ ናብ ትካላት ጥዕና ክኸይድ ይግብኦ ማለት እዩ። እዚ ኩሉ ሕብረተሰብ ፈሊጡ ምስ ዝዓዪ፣ ነቲ ዘይተጠቕዐ ካብ ሕማም፣ ነቲ ዝሓመመ እውን ብቕልጡፍ ናብ ፍወሳ ንምብጻሕ ይሕግዞ ማለት እዩ። ጥዑይ ሕብረተሰብ ኣፍራዪ ጥዑይ ሕክምና ኣገልግሎት እውን እዩ። ምኽንያቱ ካብ ሓደ ንቑሕን ብዛዕባ ሕማማትን ምክልኻሉን ዝፈልጥ ሕብረተሰብ ዝወፀ ሰብ እዩ ድማ ጥዑይ ዶክተር ኮይኑ ዳሕራይ ድማ ንህዝቡ ከገልግል ዝኽእል ማለት እዩ። ካብዚ ሓሊፍና ጥቕምታት ናይ ንሕብረተሰብ ምንቃሕን ተራ ሕብረተሰብ ካብ ልዕሊ ተራ ሕክምና ምብራኽን ዘለዎ ጥቕምታት ድማ ክንርኢ ኢና። እቲ ቀዳማይ ቁጽሪ ትካላት ጥዕና ምስ ቁጽሪ ሕብረተሰብ ክነጻጸር ከሎ ኣዝዩ ውሑድ። ስለዚ እቲ ውሑድ ትካላት ጥዕና ካብ ከድምዖ ዝኽእል ንላዕሊ እቲ ሕብረተሰብ ካብኡን ንባዕሉ ክጠቓቐሞ ዝኽእል ይበዝሕ ማለት እዩ። ካልኣይ እውን እቲ ሓደ ሓኪም ብዛዕባ ሕማም ቲቢ ካብ ክነግሮ ከሎ ኣብቲ ሕብረተሰብ ዝተፈላለዩ ሞያታት ክህልዉ ይኽእሉ እዮም። ግን ብጀካ እቲ ሓኪም ክብሎ ዝኽእል ዝነበረ ዘረባ ኩሎም እዞም ኣብ ሕብረተሰብ ዘለዉ ኣካላት ብማዕረ ኮይኖም ምስ ዝዋፅእዎ ነቲ ሓላፍነት እቲ ኣድማዕነት ዝያዳ ኣድማዕነት ይህልዎ ማለት እዩ። ኣብ መወዳእታ ድማ ዝሰማዕናዮ ኣብ ልብና የሕድሮ። ኩላትና ሓላፍነት ተሰሚዕና ኣብ ሕማም ቲቢ ንምክልኻል ልዑል ተራ ንፃወት። ብድሕሪ ክትዕ ተምሃሮ ካልኣይ ደረጃ ኣብያተ ትምህርቲ ዞባ ማእከል፣ እቲ ኩሉ ተሳታፋይ ብሃንቀውታ ዝተጸበዮ ውድድር ሓፈሻዊ ፍልጠት ኣብ መንጎ ኣጎሳጎስቲ ጥዕና ኣዴታት ዝተኻየደ ውድድር እዩ ስዒቡ። እቲ ብኣላይነት ኣቶ ኣማኑኤል ግርማጽዮን፣ ብዳንነት ወይዘሮ ሳሮን ዳንኤልን ኣቶ ሙሴ ኣፈወርቅን፣ ከምኡውን ተሓዝ ግዜ ኣቶ መንሱር ዑመረዲን ዝተመርሐ ውድድር፣ ተወዳደርቲ ልዑል ቅልስ ዘካየዳሉ፣ ግብራዊ ፍልጠተን ምስ ኣካዳሚያዊ ፍልጠተን ከወሃህዳ ዝተጋደላሉ ምስ ምንባሩ ኣዝዩ ሰሓብን ኣዛናይን እዩ ዝነበረ እሞ፣ ብቐጥታ ናብቲ መድረኽ ከብለኩም። ማይክሮፎን ንኣላይ ናይቲ ውድድር ኣቶ ኣማኑኤል ግርማጽዮን ክለቅቕ። ቅድሚ ናብቲ ውድድር ምእታውና፣ ሕራይ ብቐዳምነት ክንጽውዐን ብርኽቲ ተስፋጽዮን ካብ ምምሕዳር ከባቢ ኳዜን ብጣቕዒት ተንቕበለን ብጣዕሚ ጽቡቕ እዩ። ሄለን በርሀ ካብ ምምሕዳር ከባቢ ጎዳይፍ። መብራት ማና ካብ ምምሕዳር ከባቢ ማይ ተመናይ። ኣስቴር ተወልደ መድህን ካብ ምምሕዳር ከባቢ ዓዲ ያዕቆብ። ተኻ ወልደ ማርያም ካብ ምምሕዳር ከባቢ ሰምበል። ነቢያት ዜና ገብርኤል ካብ ምምሕዳር ከባቢ ኣርባዕተ ኣስመራ። ኒሻን ዓንዳይ ካብ ምምሕዳር ከባቢ ዳዕሮ ጳውሎስ። ከምኡ ድማ ኤልሳ መሓሪ ካብ ምምሕዳር ከባቢ ቪላጆ። እዘን ንርእየን ዘለና ኣባላት በቲ ናይ እንግሊዝኛ ቲቢ ፕሮሞተርስ ኢልና ንጽውዐን ወይ ከኣኒ ጎስጎስትን ነቶም ብቲቢ ዝሓመሙ ሰባት ዝወስድዎ ፍወሳ ዝከታተለን ኣባላት እየን። ሕራይ፣ ቅድሚ ናብቲ ውድድር ምእታውና፣ እዚ ውድድር እዚ ንስለ ውድድር ተባሂሉ ዝግበር ኣይኮነን። ስለዚ ንጹር ዕላማታት ኣለዎ። እተን ዕላማታት ገሊጽናየን ክንሓልፍ ኣገዳሲ ክኸውን እዩ። ሓደ፣ ነዚ መዓልቲ ቲቢ ምኽንያት ብምግባር ኣፍልጦ ሕብረተሰብ ክዓቢ እንተኾይኑ፣ ነዚ ውድድር ፍልጠት ምክያድ ኣገዳሲ ይገብሮ። ካልኣይ፣ ከምዚ ንርእየን ዘለና እዘን ቲቢ ፕሮሞተርስ ዳርጋ ኩላተን ደቂ ኣንስትዮ እየን። ስለዚ ደቂ ኣንስትዮ ኣዴታትን ኩሉ ኣባል ሕብረተሰብ ምስ መቕርቡ፣ መዘንኡ፣ ጎረቤቱ፣ መሳርሕቱ ናጻን ግልጽን ኮይኑ ብዛዕባ ሕማም ቲቢ ክዛረብን ከምኡ ድማ እቲ ንቲቢ ዝወሃብ ክታበት ኣብ ቆልዑ ንክከታተል ንምግባር ኣባላት ሚኒስትሪ ዜና ምሳና ኣለዉ። ነዚ ውድድር ፍልጠት እዚ ብምዝርጋሕ ድማ ኩሉ ሕብረተሰብና ንክመሃር ንምግባር እዩ። ብተወሳኺ ከዓ ሕብረተሰብ ንምክልኻል ቲቢ ክግበሩ ዘለዎም ጥንቃቄታት ብኣገባቡ ንምጥቃምን ገለ ጉጉያት ኣረኣእያት እንተሃልዮም ብምቕያር እቲ ክገብሮ ዝጸንሐ ዘይሕለል ጻዕርታት ድማ ንክቕጽል እዩ። ስለዚ እዚኣተን እተን ቀንዲ ዕላማታት። ስለዚ ሕጂ ናብቲ ውድድር ፍልጠት ክንኣቱ ኢና። ኩልኹም ኣባላት ጨንፈር ሚኒስትሪ ጥዕና ዞባ ማእከል፣ ቤት ጽሕፈት ሃማደአን መምህራንን፣ ኣባላት ማእከላይ ቤት ጽሕፈት ሚኒስትሪ ጥዕናን ሚኒስትሪ ትምህርትን ነዚ መደብ ንምክያድ ንዝገበርኩሞ ኣሳልጦ ከይመስገናኩም ክንሓልፍ ኣይንደልን። ከምኡ ድማ ኣባላት ሚኒስትሪ ዜና ነዚ መደብ ንምስናድን ብድምፂ ሓፋሽ ኣቢልኩም ናብ ኩሎም ሰማዕቲ ሃገርና ንምምሕልላፍ ከም ወትሩ እትገብርዎ ዘለኹም ጻዕሪ ብሽም ኣዳለውቲ እዚ መደብ ዕዙዝ ምስጋናና ንገልጽ። ስለዚ ሕጂ ናብ ምዕዳል ሕቶታት ክንኣቱ ኢና። ስለዚ ዝኸበርክን ተወዳደርቲ፣ ነቲ ጥቀስ ወይ ግለጽ ዝብል ዓይነት ሕቶ ክሳብ እቲ ግዜ ዝኣክል ንምምላስ ክንቅጽል ኣለና። ምኽንያቱ ዝበዝሐ መልስታት ብምፍታን ነጥቢ ክንረክብ ስለ እንኽእል፣ ኣብቲ ምረጽ ዝዓይነቱ ሕቶ ጽን ኢልና ብምስማዕ ወይ በቲ ፊደል ወይ ድማ በቲ ምሉእ መልሲ ወይ ሓሳብ ክንህብ ንኽእል። ምናልባት ኣብ መንጎ ተወዳደርቲ ሓደ ዓይነት ነጥቢ ተመጺኡ ኸዓ ናብ ናይ ምፍልላይ ሕቶታት ክንኣቱ ኢና ማለት እዩ። ስለዚ ሰናይ ዕድል ንምነየልክን ናብ ሕቶታት ክንኣቱ ኢና። ብርኽቲ ተስፋልደት ቁጽሪ ክንገርኒ። ቁጽሪ 1። በቲ ምረጽ ሕቶታት ኢና ክንጅምር። ሕራይ ብርኽቲ፣ ናይ ቲቢ ጀርም ብክንደይ ሚእታዊት ኣቢሉ እዩ ንሰናብኡና ዘጥቅዕ? ሀ። ሕራይ ሙሉእ መልሲ ረኺባ ኣላ፣ ቁኑዕ መልሲ ነይሩ። ሕራይ ዘጸግም ኣይኮነን፣ ደሓን ብልሕኺ እዩ ዘመልክት እዚ። የቐንየልና። ሕራይ ሄለን በርሀ ጎዳይፍ 06። ሕራይ ሄለን፣ ምረጥ ኣለኪ። ናይ ሳምቡእ ወይ ዓባይ ሰዓል ቲቢ ምልክታት ሕማም ዘይኮነ ሓደ ኣውፅኢ። ናይ ሳምቡእ ቲቢ ምልክታት ሕማም ዘይኮነ ሓደ ኣውፅኢ። ካብተን ምልክታት ሓደ ክተውፅኢ ኢኺ። ሀ፣ ካብ 2 ክሳብ 3 ሰሙን ንላዕሊ ዝጸንሕ ሰዓል። ለ፣ ሓፊስ ብጫ ዝሕብሩን ደም ዝተሓወሶ ዓኽታ። ሐ፣ ሕፅረት ትንፋስ። መ፣ ምውሳኽ ክብደት ሰብነት። ቁኑዕ መልሲ፣ ሙሉእ ነጥቢ ረኺባ ኣላ። ሞራል። ሕራይ መብራት ማና ካብ ምምሕዳር ከባቢ ማይ ተመናይ። 7። ሕራይ መብራት። እቲ ሓደገኛ ዝኾነ ተጻዋርነት ዘጥረየ ቲቢ ወይ እቲ MDR ቲቢ ቀንዲ ምኽንያት መበገሲኡ እንታይ እዩ? እቲ ሓደገኛ ዝኾነ፣ ምረጽ ኣለኪ መብራት። እወ። እቲ ሓደገኛ ዝኾነ ተጻዋርነት ዘጥረየ ቲቢ ወይ MDR ቲቢ ቀንዲ ምኽንያት መበገሲኡ እንታይ እዩ? ሀ ሕጽረት መድሃኒት፣ ለ ራሕቂ ቦታ፣ ሐ ሸለልትነት፣ መ ሕጽረት ገንዘብ። ኖ፣ ሸለልትነት። ቅኑዕ መልሲ፣ ምሉእ ነጥቢ ረኺባ ኣላ። MDR ሸለልትነት እዩ እምበር ሕጽረት መድሃኒት እውን የለን፣ ሕጽረት ገንዘብ እውን፣ ብናጻ እዩ ዝፍወስ ቲቢ። ኣስቴር ተወልደመድህን ካብ ዓዲ ያዕቆብ። 10። 10። ሕራይ ኣስቴር፣ ደዌ ወይ ሊፕረሲ ማለት እዩ፣ ተመሓላለፊ ሕማም ኮይኑ እንታይ ብዝበሃሉ ባክተርያ ይመጽእ? ደዌ ወይ ከዓ ሊፕረሲ ተመሓላለፊ ሕማም ኮይኑ እንታይ ብዝበሃሉ ባክተርያ ይመጽእ? ሀ ማይኮባክቴሪየም ባሲላይ፣ ለ ማይኮባክቴሪየም ሌፕሬ፣ ሐ ታይፎሲስ፣ መ ጃርዲያ። ለ። ለ። ቅኑዕ መልሲ ረኺባ ኣላ፣ ሙሉእ ነጥቢ። ማይኮባክቴሪየም ሌፕሬ። ሕራይ ተኽኣ ወልደማርያም ካብ ምምሕዳር ከባቢ ሰምበል። ተኽኣ ቁጽሪ 4። ሕራይ ተኽኣ፣ ኣብ ዓለምና ሕማም ቲቢ ኣብ 2400 ቅድሚ ልደተ ክርስቶስ ኣበይ ክፍለጥ ተኻኢሉ? ኣብ ዓለምና ሕማም ቲቢ ኣብ 2400 ቅድሚ ልደተ ክርስቶስ ኣበይ እዩ ክፍለጥ ተኻኢሉ? ምርጫ ኣለኪ። ሀ ግብጺ፣ ለ ኢትዮጵያ፣ ሐ ሱዳን፣ መ ኮንጎ፣ ሰ ሊብያ። ግብጺ። ግብጺ። ቅኑዕ መልሲ ረኺባ ኣላ፣ ምሉእ ነጥቢ። ሕራይ ነቢያት ዜና ገብርኤል ካብ ኣርባዕተ ኣስመራ። ቁጽሪ 5። ቁጽሪ 5። ሕራይ ነቢያት፣ ንሕማም ቲቢ ካብ ዘቃልዑ ቀንዲ ረቋሒታት ግለጺ። ንሕማም ቲቢ ካብ ዘቃልዑ ቀንዲ ረቋሒታት ግለጺ። ሀ ድኽነት፣ ለ ዓጸቦ፣ ሐ ስደት፣ መ ህላዌ ሕዱር ሕማም፣ ሰ ኩሉ መልሲ እዩ። ኩሉ መልሲ። ቅኑዕ መልሲ፣ ሙሉእ ነጥቢ ረኺባ ኣላ። ጣቕዒት ኣይነውሕድ። ኒሻን ዓንዳይ ካብ ምምሕዳር ከባቢ ዳዕሮ ቃጵሎስ። 9። ሕራይ ኒሻን ዓንዳይ 9። ናይ ሕማም ደዌ ሌፕረሲ ሕቑፎ ግዜ ክንደይ እዩ? ናይ ሕማም ደዌ ወይ ሌፕረሲ ሕቑፎ ግዜ ክንደይ እዩ? ሀ ካብ 3 ክሳብ 6 ዓመት፣ ለ ካብ 2 ክሳብ 5 ዓመት፣ ሐ ካብ 6 ክሳብ 9 ዓመት፣ መ ካብ 5 ክሳብ 8 ዓመት። ለ። ለ። ኣይተመለሰትን። መን ኣሎ ካብ ገዛ ክምልሳ ዝኽእል? ናይ ሕማም ደዌ ሊፕረሲ ሕቑፎ ግዜ ክንደይ እዩ? እታ መልሲ ካብ 5 ክሳብ 8 ዓመት እያ። ሕራይ ኤልሳ መሓሪ፣ ጣቕዒት ኣይነውሕድ ፕሊስ። 11። ሕቶ ይመለስ ኣይመለስ ንተሳተፍቲ ሞራል ምሃብ ከድልየና እዩ። ኤልሳ መሓሪ ካብ ከባቢ ቪላጆ። 11። 11። ሕራይ ኤልሳ፣ ካብ ዓይነታት መድሃኒት ካብ ሳምቡእ ወጻኢ ቲቢ ንንውሕ ዝበለ እዋን ዝውሰድ ናየኖት ኣካላት ቲቢ እዩ? ካብ ዓይነታት መድሃኒት ካብ ሳምቡእ ወጻኢ ቲቢ፣ ካብ ሳምቡእ ወጻኢ ቲቢ ማለት እዩ፣ ንንውሕ ዝበለ እዋን ዝውሰድ ናየኖት ኣካላት ቲቢ እዩ? ሀ ናይ ሳምቡእን ኩሊትን፣ ለ ናይ ሕቖን መሓውርን፣ ሐ ናይ ዓጽምን ሓንጎልን፣ መ ናይ መዓናጡዕን ፍሕኛን። ሳምቡእ ወጻኢ እንዲኻ ትብላ። ካብ ሳምቡእ ወጻኢ ኮይኑስ ንንውሕ ዝበለ እዋን ዝውሰድ መድሃኒትሲ ኣበየናይ ዓይነት ናይ ኣካል ናይ ቲቢ እዩ? ስለዚ ሕጂ ናይ ሳምቡእን ኩሊትን ይብለና ኣሎ፣ ናይ ሕቖን መሓውርን፣ ናይ ዓጽምን ሓንጎልን፣ ናይ መዓናጡን ፍሕኛን። ናይ ኩሎም ኮይኑ ይስምዐኒ ኣነ ግን ለ። ኣይተመለሰትን። እቲ ንነዊሕ እዋን ዝውሰድ ናይ ዓጽምን፣ ደሓን ነጣቕዐላ ብጣዕሚ፣ ናይ ዓጽምን ሓንጎልን እዩ። ሕራይ ናብቲ ካልኣይ ዓይነት ቅኑዕ ወይ ጌጋ ሕቶ ንኣቱ ኣለና። ሕራይ ብርኽቲ ተስፋልደት ካብ ምምሕዳር ከባቢ ኳዜን 12። ብርኽቲ፣ ቅኑዕ ወይ ጌጋ ሓደ እዩ እቲ መልሲ። ኩሎም ሕሙማት ሽኮርያ ናይ ቲቢ ምርመራ ክገብሩ ይግባእ። ሕሙማት ቲቢ ግን ናይ ሽኮርያ ምርመራ ክገብሩ ናይ ግድን ኣይኮነን። ቅኑዕ። እንታይ ኢልካኒ ትሓቶ? ቅኑዕ ወይ ጌጋ ስለ ዝኾነ ተጠንቂቕና ክንምልስ ኣለና ዝበልና ንዑ። እታ ዕድል ሓንቲ እያ ከይዳ። ግን እታ ክትከውን ዘሎ ሕማም ሽኮርያ እንተልይዎ ሕማም ቲቢ ክምርመር ኣለዎ። ሕማም ቲቢ እንተልይዎ ኸዓ፣ ስለዚ እታ መልሲ ጌጋ እያ ክትከውን ነይርዋ። ሓሊፋ ኣላ። ደሓን ነጣቕዓላ። ሕራይ ሄለን በርሀ ቁጽሪ ንገርኒ። 7። 7። ሕራይ ሄለን፣ ኣብ እዋን ምውሳድ መድሃኒት ናይ ቲቢ ደም ዝመስል ቀይሕ ምሻን እንተ ደኣ ተራእዩ፣ እቲ ስጉምቲ ናይ ዶትስ ኣሳላጢ ኣፋውስ ኣቋሪጹ ቀልጢፉ ናብ ትካል ጥዕና ምልኣኽ እዩ። ኣብ እዋን ምውሳድ መድሃኒት ናይ ቲቢ ደም ዝመስል ቀይሕ ምሻን እንተ ደኣ ተራእዩ፣ እቲ ስጉምቲ ናይ ዶትስ ኣሳላጢ ኣፋውስ ኣቋሪጹ ቀልጢፉ ናብ ትካል ጥዕና ምልኣኽ እዩ። ሓሶት እዩ። ስለምንታይ? ናይቲ መድሃኒት ባህሪ ስለ ዝኾነ እቲ ቀይሕ ደም ቅኑዕ መልሲ እዩ። ምሉእ ነጥቢ ረኺባ ኣላ። ክውሰድ ዝግብኦ ስጉምቲ እቲ ሄለን ዝበለቶ እዩ። መብራት ካብ ማይ ተመናይ 4። ተጠቐምላ እታ ማይክሮፎን። እሺ። ሕራይ መብራት፣ HIV ሓደ ካብቶም ተጻዋርነት ዘዳኽሙ ዓይነት ሕማም እዩ። በዚ ምኽንያት ከኣ እቲ ድቁስ ቲቢ ናብ ንጡፍ ይቕየር እሞ እቲ ሰብ ከኣ ቲቢ ይሓምም። ሓቂ። ሓቂ። ምሉእ ነጥቢ፣ ቅኑዕ መልሲ ረኺባ ኣላ። ሕራይ። እቶም ተበለጽቲ ሕማማት እንብሎም ሓደ ቲቢ ስለ ዝኾነ፣ እሱ እዩ እቲ ቅኑዕ መልሲ። ኣስቴር ካብ ዓዲ ያዕቆብ። 9። 9። ሕራይ ኣስቴር፣ ኣብ እዋን ምውሳድ መድሃኒት ናይ ቲቢ፣ ከብዲ እግሪ ጠላዕላዕ ምባል እንተ ደኣ ተራእዩ፣ እቲ ስጉምቲ ናይ ዶትስ ኣሳላጢ ናብ ትካል ጥዕና ከም ዝኸይድ ምግባር እዩ። ሓቂ። ቅኑዕ መልሲ፣ ምሉእ ነጥቢ ረኺባ ኣላ። እግሪ ጠላዕላዕ ምስ ዝብል ከምቲ ናይ ሽንቲ ምቕያር ኣይኮነን፣ ስለዚ ናብ ትካል ጥዕና ቀልጢፉ ክኸይድ ኣለዎ እዩ ዝብል። ሕራይ። ተኸኣ ወልደማርያም ካብ ምምሕዳር ከባቢ ሰምበል። ቁጽሪ 3። ቁጽሪ 3። ሕራይ ተኸኣ። ካብ ሳምቡእ ወጻኢ ቲቢ ካብ ሰብ ናብ ሰብ ክመሓላለፍ ተኽእሎታት ኣሎ። ካብ ሳምቡእ ወጻኢ ቲቢ ካብ ሰብ ናብ ሰብ ክመሓላለፍ ተኽእሎታት ኣሎ። ቅኑዕ ጌጋ? ቅኑዕ መልሲ። ኣይተመለሰትን። ሞራል ንሃብ። ሕራይ። ስለምንታይ? ስለ ዘይክእል። ሕራይ፣ ንጣቕዓላ ንመላሲት። ሕራይ፣ ነቢያት ዜና ገብርኤል ካብ ኣርባዕተ ኣስመራ። 11። 11። ሕራይ ነቢያት፣ ኣብ ሓደ ሕሙም ምህላው HIV ኣብ ርእሲ ሕማም ቲቢ፣ እቶም ዝውሰዱ መድሃኒታት ነንሕዶም ስለ ዝጋጨዉ፣ ጎናዊ ሳዕቤን ክበዝሕ ተኽእሎ ኣሎ። ኣብ ሓደ ሕሙም ምህላው HIV ኣብ ርእሲ ሕማም ቲቢ፣ እቶም ዝውሰዱ መድሃኒታት ነንሕዶም ስለ ዝጋጨዉ፣ ጎናዊ ሳዕቤን ክበዝሕ ተኽእሎ ኣሎ። ቅኑዕ። ምሉእ መልሲ። ቅኑዕ መልሲ ረኺባ ኣላ። ምሉእ መልሲ። ሕራይ፣ ኒሻን ዓንዳይ ካብ ምምሕዳር ከባቢ ዓዲ ጓዕዳድ። 2። 2። ሕራይ ኒሻን፣ መጠነ ምትሕልላፍ ናይ ቲቢ ባክተርያ ኣብ ግዜ ምስዓል ካብ ባዶ ክሳብ 7500 እዩ። መጠነ ምትሕልላፍ ናይ ቲቢ ባክተርያ ኣብ ግዜ ምስዓል እቲ መጠን ካብ ባዶ ክሳብ 7500 እዩ። ሓቂ። ኣይተመለሰትን። መጀመርያ ሞራል እሞ ንሃብ። ኤልሳ መሓሪ። 6። 6። ሕራይ ኤልሳ፣ ኣብ እዋን ምውሳድ መድሃኒት ናይ ቲቢ ምስማዕ ምስኣንን እዝኒ ጭውጭው ምባል እንተ ደኣ ስዒቡ፣ እቲ ስጉምቲ ናይ ዶትስ ኣሳላጢ ብዝሰማምዖ ዓይነትን ኣገባብን ክወስድ ምምካር እዩ። ሓቂ። ኣይተመለሰትን። ሞራል ግን ንሃብ። ኣብ ቲቢ መድሃኒት ምስማዕ ምስኣን እንተ ደኣ ተሳኢኑ፣ እዝንኻ ጭውጭው ዝብል እንተኾይኑ፣ ብዝሰማምዖ ኣገባብ ምውሳድ ዘይኮነ፣ ናብ ትካል ጥዕና ምውሳድ እዩ እቲ መልሲ። ሕራይ፣ ሕጂ ናብቲ ከክልተ ሕቶታት ዝሕተታሉ ግለጽ ዝብል ዓይነት ሕቶ ኢና ክንኣቱ። ሕራይ፣ ብርኽቲ ተስፋልደት። 09። ግለጽ ስለ ዝኾነ ሕጂ ከምቲ ዓንተወይ ዝተባሃልናዮ ኣብ ምዝራብ ዝያዳ ምዝራብ ዝያዳ ነጥቢ ምምጻእ ስለ ዝከኣል ክሳብቲ ግዜና ዝኣክል ከይተሓለልና ምምላስ ከድልየና እዩ። ሕራይ ብርኽቲ፣ ቲቢ ካብ ሕሙማት ናብ ጥዑያት ንምትሕልላፍ ምቹእ ዝኸውን ኣብ እንታይ ኩነትን ቦታን እዩ? ቲቢ ካብ ሕሙማት ናብ ጥዑያት ንምትሕልላፍ ምቹእ ዝኸውን ኣብ እንታይ ኩነትን ቦታን እዩ? ኣብ ጻዕቂ ቦታታት ዝርከብ ህዝብን ኣብ ቤት ማእሰርትን ኣብ ንፋስ ክኣትወሉ ዘይክእል ቦታታትን። ቀጽሊ ድሓን፣ ዝኣክል ብዙሕ እንተተዛሪብኪ ዝያዳ መልሲ ንምርካብ ምእንቲ ክሳብ ደያኑ ሓበሬታ ዝህቡና። ጽቡቕ ኣለኺ፣ ግን ወስኽሉ። ኣብ ቤት ትምህርታት፣ ኣብ እስሪ ቤታት፣ ኣብ ኣውቶቡሳት፣ ኣብ ንፋስ ክኣትወሉ ዘይክእል ቦታታት ማለት እዩ። ኣብ ጻዕቂ ህዝቢ ዝርከቦ። ድሓን ግዜ ከተጠቐምሉ ክሳብ ደያኑ ክስታይ ዝህቡና። ኣብ ብብዝሒ ህዝቢ ዝርከቦ ንፋስ ክኣትዎ ዘይክእል ወይ ጻዕቂ ህዝብታት ዘለዎ ቤት ማእሰርቲ፣ ቤት ትምህርትታት። ሕራይ ክሳብ ደያኑ ዝነግሩና ሙሉእ ነጥቢ ረኺባ ኣላ። ብቐዳምነት ሞራል ንሃባ። ናይ ብሓቂ እቲ ኩነትን ቦታን ኣየር ዝወሓዶ ገዛ፣ ጸቢብ ቦታ፣ ኣብያተ ትምህርቲ፣ ብፍላይ ድማ ኣሕደርቲ፣ ዘን ቦርዲንግ ስኩልስ እንብለን፣ መጓዓዝያ ንኣሽቱ ይኹና ዓበይቲ፣ ከምኡ ድማ ኣብ ቤት ማእሰርቲ ዝያዳ እቲ ኩነትን ቦታን ምቹእ እዩ ንቲቢ ንምምሕልላፍ። ሕራይ ሄለን በርሀ። ቁጽሪ 8። ቁጽሪ 8። ሕራይ፣ ቁጽሪ 8። 8። ሕራይ ሄለን፣ ሕማም ቲቢ ካብቲ ቲቢ ዘለዎ ሰብ ናብ ጥዑይ ይመሓላለፍ። ዝመሓላለፈሉ መገዲ ብሰፊሕ ግለጺ። ሕማም ቲቢ ካብ ቲቢ ዘለዎ ሰብ ናብ ጥዑይ ብኸመይ ይመሓላለፍ ብሰፊሑ ግለጺ። ሕማም ቲቢ ዘለዎ ሰብ ናብቲ ጥዑይ ከመሓላለፍ እንተኾይኑ ካብ ሰብ ናብ ሰብ ብትንፋስ እዩ ዝመሓላለፍ። ብማይኮባክተሪም ቱበርክሎሲስ ድማ ይመሓላለፍ። ኣብ ሓደ ቦታ ዝነብሩ፣ ኣብ ሓደ ገዛ ዝድቅሱ እዩ ከዓ ይመሓላለፍ። ቀጽሊ። ኣገባብ መመሓላለፊ ኩሉ ኣገባብ መመሓላለፊ ከዓ ክስዕል ከሎ፣ ክህንጥስ ከሎን ቀሪቡ ክዘራረብ ከሎን ይመሓላለፍ። ሕራይ፣ ክሳብ ደያኑ ግዜ ክስታይ ዘይበሉኺ ብሰፊሕ ግለጽ ዝብል ስለ ዘሎ ዘለኪ ኩሉ ውጽእዮ ደሓን። ካልእ ቲቢ ዝመሓላለፈሉ መንገድታት ከዓ ኣብ ጸቢብ ቦታ ማለት እዩ። ብዙሕ ክህንጥስ ከሎ ብብዝሒ እቲ ባክተርያ ኣብቲ ኣብ ንፋስ ስለ ዘሎ ብንፋስ ከዓ እቲ ቲቢ ይወስዶ እሞ እቲ ዘይሓመመ ሰብ ንጡፍ ቲቢ ኣጥሪ ከዓ ክሓምም ይኽእል። ሕራይ፣ ክሳብ ደያኑ ግዜ ዝነግሩና፣ ሀ ብምስዓል፣ ለ ብምህንጣስ፣ ሐ ብዓሚቕ ምንብሃቕ፣ መ ኣብ ዝኾነ ቦታ ዓኽታ ጡፍ ብምባል፣ ሰ ዓው ኢልካ ኣፍካ ብምዝራብ፣ ሸ ካብ ውሽጢ ብምስሓቕ ወይ እውን ብምድራፍ፣ በዞም ኩሎም ኣገባባት ክሓልፍ ይኽእል እዩ ዝብል ነጥቢ። 2 ካብ 4 ረኺባ ኣላ። ሞራል ንሃባ ንሄለን። ሕራይ መብራት፣ ቁጽርኺ ንገርኒ። 10። መብራት፣ ሕማም ቲቢ ሓፈሻዊ ካብ ሰብ ናብ ሰብ ንኸይመሓላለፍን ከይላባዕን ብኸመይ ንከላኸል? ሕማም ቲቢ ሓፈሻዊ ካብ ሰብ ናብ ሰብ ንኸይመሓላለፍን ከይላባዕን ብኸመይ ንከላኸል? ብሰፊሑ ግለጺ። መናጽፍካ ኣብ ጸሓይ ምህራም፣ መሳኹትኻ ከፊትካ ንፋስ ምእታው፣ ኣፍካ ሸፊንካ ምስዓል፣ ክትዛረብ ከለኻ ቀስ ኢልካ ከምዚ ጌርካ ሸፊንካ ክተብል ኣለካ። ካልኣይ ነገር ከኣኒ እቲ ሕሙም ቀልጢፍካ ኣብ ሕክምና ክትወስዶ ኣለካ ኣብቲ ገዛ ደሎ። ቀጽሊ ደሓን ክሳብ እምነት ብሰፊሑ ግለጽ ተባሂልኪ ስለ ሕክምና ክትወስዶ ኣለካ። ኣብ ሕክምና ከይዱ ምስ ተመርመረ ከኣ ኣብታ ገዝኡ ብስነ ስርዓት ዓኽትኡ ዋላ መናጽፉ ዋላ እቲ ገዛ እንታሽሙ እናገበርካ ብስነ ስርዓት መድሃኒት እናሃብካ ንስኻ ከኣኒ እናረሓቕካ እቲ ምስኡ ዘሎ ሰብ ደልዕሎ ድማ ሒዝካዮ ናብቲ ሕክምና ክትከይድ ኣለካ፣ ከተመርምሮ ኣለካ። ካብ ኣርባዕተ ሰለስተ ረኺባ ኣላ። ምናልባት ዝያዳ ነቲ ሕቶ ንምብራህ፣ ሀ ብዕቱብ ኣገባብ ተሓኪምካ ምጥዓይ፣ ስለዚ ልዕሊ 2 ሰሙን እንተስዒልካ ናብ ትካል ጥዕና ምኻድ ዝበሃል፣ ለ ክትስዕልን ከተንባህቕን ከለኻ ኣፍካ ምሽፋን፣ ሐ ኣብ ዝኾነ ቦታ ዓኽ ጡፍ ዘይምባል፣ መ ዓኽታኻ ባራኪና ጌርካ ነቶም ባክቴርያ ቀቲልካ ብግቡእ ምጉሓፍ፣ ሰ ቅድሚ ምሕካምካ ምሳኻ ጥቡቕ ርክብ ወይ ኮንታክት ዝነበሮም ህጻናት ይኹኑ ዓበይቲ ከም ዝምርመሩ ምግባር፣ ምጽዋር ዓቕሞም ዝደኸሙ ሰባት ከም HIV ዝነብሩ፣ ምስ HIV ዝነብሩ መከላኸሊ ክወስዱ ምግባር፣ እቲ መወዳእታ ከኣ ህጻን ውልድ ምስ በለ ክታበት BCG ወይ ከኣ ኣንጻር ቲቢ ከም ዝኽተብ ምግባር እዮም እቶም ኣገባብ ምክልኻል። ሕራይ ኣስቴር ተወልደ መድህን ካብ ዓዲ ያዕቆብ። 14። 14። ሕራይ ኣስቴር፣ ሜላ ኣፈዋውሳ ንሕማም ቲቢ ወይ ዶትስ እንብሎ በቲ directly observed treatment short course ዝበሃል እንታይ ማለት እዩ? ሜላ ኣፈዋውሳ ንሕማም ቲቢ ወይ ዶትስ እንታይ ማለት እዩ? ግለጺ። ብግቡእ መድሃኒት ምውሳድ፣ ብግቡእ ብዘይ ምቁራጽ መድሃኒትካ ወሲድካ ሙሉእ ሕውየት ንምምጻእ። ቀጽሊ ደሓን ግለጺ ስለ ዝኾነ። ሜላ ኣፈዋውሳ ሕማም ቲቢ ዶትስ እንታይ ማለት እዩ? ወስኽሉ ነቲ ዝበልክዮ። እወ፣ ብግቡእ መድሃኒትካ ምውሳድ ብዘይ ምቁራጽ ማለት እዩ። እቲ መድሃኒት ክወስዱ ከለዉ እቲ ዝመጾም ሳዕቤናት ምሕባር፣ ከምቲ ዓንተወይ ተገልጸ፣ ደም ዝመስል ወይ ከኣ ዕንፍሩር እንተ ደኣ መጺእዎም፣ ምስ ሕክምና ሞያታት ኬድካ ምዝርራብ፣ ብግቡእ መድሃኒቶም ግን ምውሳድ እያ እታ ቀንዲ። ሕራይ፣ ሕራይ፣ ደሓን እታ ግዜ ኣኺላ ኣላ እንድያ። ኣብዚኣ ተቐሚጣ ዘላ መልሲ ክሳብ ነጥቢ ዝነግሩና፣ ሜላ ኣፈዋውሳ ንሕማም ቲቢ ወይ ዶትስ ማለት ኣብ ቅድሚ ትዕዝብቲ ሰብ ሞያ ጥዕና ዝውሰድ ኣብ 6 ኣዋርሕ ዝውዳእ ሓጺር ሜላ ኣፈዋውሳ ሕማም ቲቢ እዩ እያ ትብል። ሓደ ረኺባ፣ ሓንቲ ነጥቢ ረኺባ ኣላ ካብ ኣርባዕተ ነጠቓ ኣላ። ሕራይ ተኽኣ ወልደማርያም ካብ ከባቢ ሰምበል። ቁጽሪ 3። ቁጽሪ 3። ሕራይ ተኽኣ፣ ጥርጡር ቲቢ ኢልና እንጽውዖ ሰብ ከመይ ዝኣመሰለ እዩ? ጥርጡር ቲቢ ኢልና እንጽውዖ ሰብ ከመይ ዝኣመሰለ እዩ? ልዕሊ 2 ሰሙን ዝሰዓለ፣ ደም ተሓወሰ ዓኽታ ወይ ከዓ ብጫ ዝኾነ ሰውነት ምግዳል፣ ቃንዛ ኣፍ ልቢ፣ ኣብ ግዜ ለይቲ ረሃጽን ረስንን፣ ድኻም ሰውነት። ቅኑዕ መልሲ፣ ሙሉእ ነጥቢ ረኺባ ኣላ። ሞራል፣ ቁሩብ ጣቕዒት ነውሕድ ኣለና። ዝኾነ ሰብ ምልክታት ሕማም ቲቢ ዘርኣየ፣ ብፍላይ ካብ 2 ሰሙን ንላዕሊ ሰዓል፣ ደም ዝተሓወሶ ዓኽታ፣ ቃንዛ ኣፍ ልቢ፣ ረሃጽ ኣብ ግዜ ለይቲ፣ ረስኒ ዘለዎ ሰብ ጥርጡር ኢልና ኢና ንጽውዖ። ነቢያት ዜና ገብርኤል ካብ ምምሕዳር ከባቢ 4 ኣስመራ። 15። 15። ሕራይ ነቢያት፣ ኣብ ኣፈዋውሳ ቲቢ ንምሉእ ድሕነት እቲ ቅኑዕ ዓይነት መድሃኒት ብግቡእ ኣብ ምውሳድ ብምንታይ ይጽሎ? ኣብ ኣፈዋውሳ ቲቢ ንምሉእ ድሕነት እቲ ቅኑዕ ዓይነት መድሃኒት ብግቡእ ኣብ ምውሳድ ብምንታይ ምንታይ እዩ ዝጽሎ? ኣብ ትሕቲ ሕክምና ኮንካ፣ ኣብ ሕክምና እንዳተመላለሱ መዓልታዊ ይወስድዎ። እንድሕር ዘይክእሉ ኮይኖም ከኣኒ በሳልጥቲ ቲቢ ኣብ ገዝኦም ከይድካ መዓልታዊ ብምሃብ ን6 ወርሒ። ኖ፣ ኖ፣ ነቢያት፣ ኣፈዋውሳ ቲቢ ንምሉእ ድሕነት መሊኡ ንኽሓዊ እቲ ቅኑዕ ዓይነት መድሃኒት ሲ ከምኡ ንኸይከውን ብምንታይ እዩ ዝጽሎ? እቶም ክጸልውዎ ዝኽእሉ ኩነት ክትሕተት ዘለኺ። ሕራይ፣ ደሓን፣ እታ ሕቶ ክደግመልኪ። ኣብ ኣፈዋውሳ ቲቢ ንምሉእ ድሕነት፣ ምሉእ ድሕነት ክንብል እንከለና እቲ 6 ወርሒ ወሲዱ ንኽሓዊ፣ ምሉእ ፍወሳ ንክኸውን እቲ ቅኑዕ መድሃኒት ብግቡእ ኣብ ምውሳድ ብምንታይ ይጽሎ? ነቲ መድሃኒት ክንወስዶ እንከለናስ ዝጸልዉና ኩነታትስ እንታይ እዮም? ብግቡእ ብምውሳድ፣ መድሃኒትካስ ከየቋረጽካ ብምውሳድ፣ መዓልታዊ ከየቋረጽካ ብምውሳድ። እወ፣ ሕጂ እቲ ፍወሳ ተረዲእዎ ኣሎ፣ ተሓኪሙ ምስ ከደ፣ ነቲ ፍወስኡ ብምሉእ ንኽዛዝም ዝጸልውዎ ነገራት ኣለዉ። እንታይ እዮም ንሳቶም እዩ እቲ ሕቶ ሕጂ። ደሓን ግዜ ኣኺላ ኣላ፣ ክሳብ ደሓን መልሲ ዝነግሩና፣ ምናልባት ንገዛ እንታይ እዩ ክጸልወና ዝኽእል ኣብቲ ናይ 6 ኣዋርሕ ውሳድ ነቲ ሬጅም፣ ነቲ መድሃኒት እንታይ ዝጸልዉና ኩነታት ኣለዉ? ካብ ገዛ ዋላ ካብ ተወዳደርቲ? ሕራይ። ንውሓት ግዜ፣ ጽላኣት መድሃኒት፣ ሕሽኒ ምባል። ሕራይ፣ ነተን ዝፍትና ዘለዋ እሞ ሞራል ንሃበን፣ ነጣቕዓለን። እቲ ቀንዲ ክጸልዎ ዝኽእል እቲ ንውሓት ዝውሰደሉ ግዜ እዩ፣ 6 ወርሒ ምዃኑ። ካልኣይ፣ እቲ ሓፈሻዊ ኩነታት ናይቲ ሕሙም፣ እቲ ዕድሚኡ፣ ሚዛን፣ ክብደት፣ ኩነታት ጥዕንኡ፣ ዘለዎ ደረጃ ተጻዋርነት፣ እቲ ዓይነት ቲቢ ባዕሉ፣ ምኽንያቱ ኣብ ሳምቡእ ቲቢን ካብ ሳምቡእ ቲቢን ወጻኢ ኢና ንብል ዘለና። እቲ ካልእ ድማ ዘጥቅዓሉ ቦታ እውን፣ ኣብ ሳምቡእ ድዩ ዘጥቅዕ ዘሎ፣ ኣብ ዓጽሚ ድዩ፣ ኣብ ሓንጎል ድዩ፣ ኣብ መዓንጣ ድዩ፣ ኣብ ቆርበት ድዩ ዝብል እውን ስለ ዘሎ ማለት እዩ። ሕራይ፣ ኒሻን ዓንዳይ ካብ ዓዲ ጓዕዳድ። 10። 10። ሕራይ ኒሻን፣ መጠነ ምትሕልላፍ ናይ ቲቢ ባክተርያ ኣብ ግዜ ምዝራብ፣ ምስዓልን ምህንጣስን ክንደይ ይግመት? እታ ሕቶ እስከ ድገመለይ። መጠነ ምትሕልላፍ ናይ ቲቢ ባክተርያ፣ መጠነ ምትሕልላፍ ኣብ ግዜ ምዝራብ ንበይኑ እዩ፣ ኣብ ግዜ ምስዓል ንበይኑ እዩ፣ ኣብ ግዜ ምህንጣስ ንበይኑ እዩ። ምክንያቱ ዝተፈላለየ መስርሕ ስለ ዘለዎ እቲ ምስዓልን ምህንጣስን ምዝራብን ክንደይ ይግመት? ናይ ሰለስቲኡ ኢኺ ክትነግርና። ርድእቲ ኣይኮነትን ድያ? ኣብ ግዜ ምህንጣስ ንጥሾ ምስ በልና እቶም ቫይረስ ካብ ሰብ ናብ ሰብ ክመሓላለፉ ይኽእሉ እዮም። ክንደይ እሞ? እቲ መጠን ናይቲ ባክተርያ ብብዝሒ ብዓቐን? ካብ 1 ስጋብ 5። ሕራይ፣ ኣብ ምዝራብ፣ ኣብ ምስዓል? ኣብ ምስዓል ከዓ እቲ ሕሙም እቲ ዓኽታ ኣብቲ መቐመጢኡ እንድሕር ዘይገበሮ ኮይኑ ኣብ መሬት ባይታ እንድሕር ገይርዎ፣ እቶም ደቃቲ ቫይረስ ኣብኡ ስለ ዘለዉ ካብ ሰብ ናብ ሰብ ክመሓላለፍ ይኽእል እዩ። ርግጽ፣ ግን ክንደይ? ክንደይ ምእታዊት ማለት ድዩ? እቲ ቁጽሪ። ሕራይ፣ እቲ ግዜ ሓሊፉ ኣሎ። ምናልባት ዓንተይ እውን ክትሕተት ተደልያ ነይራ። እቲ መልሲ ኣብ ግዜ ምዝራብ ካብ ባዶ ክሳብ 200 ባክተርያ ብሓደ ግዜ ካብ ሰብ ናብ ሰብ ክመሓላለፉ ተኽእሎ ኣሎ። ካብ ምዝራብ ንላዕሊ ምስዓል ስለ ዝዛይድ ዝያዳ ባክተርያ ናይ ምውጻእ ተኽእሎ ስለ ዘሎ ካብ ባዶ ክሳብ 3500 እዩ። ኣብ ግዜ ምህንጣስ ድማ ዝያዳ ባክተርያ ናይ ምውጻእ ተኽእሎ ስለ ዘሎ ካብ 4500 ክሳብ 1 ሚልዮን ባክተርያ ብሓደ ግዜ ክወጹን ናብ ሰብ ክሓልፉን ይኽእሉ እያ እታ መልሲ። ሓፈሻዊ ግን ጣቕዒት ከድሊ እዩ ነቲ ፈተነ። ሕራይ ኤልሳ መሓሪ። 13። 13። ሕራይ ኤልሳ፣ ንሕማም ቲቢ ተነቃፍነት ኣብ ቆልዑ ቀንዲ ረቋሒታት እንታይ እዮም? ኣርባዕተ ግለጺ። ንሕማም ቲቢ ተነቃፍነት ኣብ ቆልዑ ቀንዲ ረቋሒታት እንታይ እዮም? ኣርባዕተ ግለጺ። ቆልዑ ቀንዲ ተነቀፍቲ እዮም። ዝንቀፉሎም ምኽንያታት ከኣ ወይ እተን ረቋሒታት ከኣ ኣርባዕተ ግለጺ። ሓደ ክታበት ዘይምውሳድ። ሕራይ ቀጽሊ። ግለጺ ተባሂልኪ ስለ ዘለኺ ኣርባዕተ። ካልኣይ ቆልዑት ንቲቢ ክብሉ ስለ ዘይክእሉ ኣብ ዝኾነ ነገር ክስታይ፣ ኣብ ዝኾነ ነገር ከጥቅዖም ይኽእል እዩ። ዝኾነ ነገር ሲ ኣብ ድሕወሶ ወስድኦም ገለስ ክስምዖ ኣይክእልን እዩ። ሕራይ ወስኺ፣ ግለጽ ተባሂልኪ፣ ኣርባዕተ ግለጽ ተባሂልኪ ስለ ዘለኺ ፈትኒ። ኣጆኺ። ሕራይ ክሳብ ዳያኑ መልሲ ዝነግሩና፣ እተን ኣርባዕተ ረቋሒታት ነቲ ህጻን ተነቃፊ ክገብሮ ዝኽእል፣ ሓደ ኣብ ፖዚቲቭ ወይ ከዓ እወታ ቲቢ ዘለዎ ስድራ ምስ ዝህሉ፣ እቲ ኮንታክት ስለ ዝህሉ፣ ካልኣይ ዕድሚኦም ትሕቲ 5 ዓመት ምስ ዝኸውን እዞም ቆልዑት፣ ሳልሳይ ብርቱዕ ዓጸቦ ምስ ዝህሉ፣ ከምኡ እውን ረኽሲ HIV ምስ ዝህሉ ንቲቢ ምቅላዕ ኣዝዩ ተነቀፍቲ ይገብሮም ንቆልዑ። ክልተ ረኺባ ኣላ፣ ሞራል ካብ ገዛ የድሊ እዩ። ክልተ ካብ ኣርባዕተ። ሕራይ ናብቲ ካልኣይ ዙር። 07 ብርኽቲ። ሕጂ እውን ትግለጽ እዩ ዝቕጽል ዘሎ፣ ስለዚ ዝያዳ ምዝራብ ዝያዳ ከዐውት እዩ። ቁጽሪ 7። ሕራይ ብርኽቲ፣ ቲቢ ብዙሕ ምልክታት ክህልዎ ይኽእል። እቲ ዝዓበየ ምልክትን ክግበር ዘለዎን ከ እንታይ እዩ? ቲቢ ብዙሕ ምልክታት ክህልዎ ይኽእል። እቲ ዝዓበየ ምልክትን ክግበር ዘለዎን ከ እንታይ እዩ? ነዊሕ ግዜ ምስዓልን ሓፊስ ዓኽታ ደም ዝተሓወሶ ሰዓል ምስዓልን ቃንዛታት ኣፍ ልቢ ምስ ዝገብር፣ ድኻም ሰብነት፣ ረሃጽ ኣብ ግዜ ዛሕሊ፣ ረስኒ ኣብ ግዜ ለይቲ፣ ድኻም፣ ሸውሃት ምዕጻው፣ ክብደት ምጉዳል፣ እዚታት ምስ ዝረአ ምልክት ናይ ቲቢ እዩ። እንታይ ክግበር ኣለዎ እያ ትብል እታ ምሳሌ? ናብ ትካል ጥዕና ክኸይድ ኣለዎ። ወስኺ ደሓን፣ ምናልባት ሱቕ ኢሎም ኣለዉ እሞ። እንታይ ሕቶ እሞ? እታ ሕቶ፣ ቲቢ ብዙሕ ምልክታት ክህልዎ ይኽእል እዩ። እወ። እቲ ዝዓበየ ምልክትን ክግበር ዘለዎን ከ እንታይ እዩ? ናይ ዓኽታ መርመራ ክግበረሉ ኣለዎ። እቲ ዝዓበየ ምልክት ከዓ ዓኽታ መርመራ ምስ ኣብ ዓኽትኡ ረኽሳት ናይ ባሲላይ ምስ ዝርከቦ ማለት እዩ። ቅኑዕ መልሲ፣ ሙሉእ ነጥቢ ረኺባ ኣላ። Thank you። ብርኽቲ ህድእ ኢልካ ክትምልሲ ክትግደዲ ኢኺ። ምኽንያቱ እቲ ዝዓበየ ምልክት ንክልተ ሰሙን ምስዓል እዩ። እቲ ክግበር ዘለዎ ከዓ ናብ ትካል ጥዕና ኸይድካ ምርመራ ዓኽታ ምግባር እዩ። ሕራይ ሄለን በርሀ ካብ ጎዳይፍ። 18። ሕራይ ሄለን፣ ካብ ኮም ተመሪጹ ዝሰልጠነ ናይ ዶትስ ኣሳላጢ፣ ከምዚ ናትክን ማለት እዩ፣ ዶትስ ፕሮሞተርስ፣ ኣብ ፍወሳ ዶትስ ብቲቢ ንዝሓመሙ ብኸመይ ይዋሳእ? ካብ ኮም ተመሪጹ ዝሰልጠነ ናይ ዶትስ ኣሳላጢ ኣብ ፍወሳ ዶትስ ብቲቢ ንዝሓመሙ ብኸመይ እዩ ዝዋሳእ? ከመይ እዩ ዘገልግል? እንታይ እዩ ዝሰርሕ? መጀመርያ ነቶም ቲቢ ዝሓመሙ ግቡእ ዶትስ ኣፈዋውሳ ብቐጥታ ትዕዝብቲ እንዳረኣኻ መድሃኒቶም ኣብ ሰዓቶም ምክትታል እዩ። ካልኣይ እቲ ቲቢ ፕሮሞተርሲ ነቲ ሕሙም ጠርጢርካ ምምጻእ እዩ። ቀንዲ ስራሕ ከዓ ምጽንጻን እዩ። ነቶም ምስ ቲቢ ኮንታክት ዝነበሩ ከዓኒ እንዳኸድካ እንታይ ምልክታት የርእዩ ኣለዉ ሓቲትካ ተኸታቲልካ ከዓ ነቲ ሕሙም ምርካብ እዩ ቀንዲ እቲ ስራሕ ማለት እዩ። ቀጽሊ ድሓን። እቲ ዕማም ብዙሕ እዩ ናይ ዶትስ ፕሮሞተር። ጎስጓስ ከዓ ኣብ ኣኼባታት ይኹን ኣብ ቤት ትምህርትታት ከዓ ጎስጓስ ጎስጒስካ ነቲ ሕሙም ምርካብ፣ እቲ ሕሙም ረኺብካ ከዓኒ ምፍዋስ እዩ እቲ ቀንዲ ስራሕ ማለት እዩ። ስለምንታይ ሕማም ቲቢ ካብ ሰብ ናብ ሰብ ካብ 10 እስከ 15 ስለ ዘመሓላልፍ ሓደ ሕሙም ሰብ ንዕኡ ረኺብካ ብቐጥታ ክፍወስ ብዶትስ ጌርካ ትፍውሶ ከም ዘለካ ምርግጋጽ ማለት እዩ። ሕራይ እቲ ግዜ ኣኺሉ ኣሎ። ነጠቓዕላ እሞ መጀመርያ ነቲ ዝተዋህበ። ሕራይ እቲ ሓደ ዶትስ ፕሮሞተርስ ዘን ኣብዚ ንሪኤን ዘለና ኣባላት እየን። እተን ዶትስ ፕሮሞተርስ ንብለን ዘለና ጎስጎስትን ተኸታተልቲ ናይቲ ፍወሳን። ሓደ ሕማም ቲቢ ዝጥርጠሩ ወይ ቲቢ ሳስፔክትድ ኣለልዩ ከም ዝንጸረሎም ምግባር። ለ ንዝተነጸረሎም ድማ ንዝተወሰነሎም እዋን 6 ኣዋርሕ ሕክምንኦም ከም ዝውድኡ ምክትታል። ሐ ጻዕርን ሓልዮትን ኣብቲ ሕሙምን ስድራ ቤቱን ምርኣይ። መ እቲ ሕሙም ፈትዩን ኣሚኑን ከይተሸቑረረ ከይተሰከፈን ዘጸግሞ ክሓትትን ክግለጸሉ ብቑዕ መልሲ ክረክብን ክረዳዳእን ምግባር። ሰ እቲ ሕሙም ኣዝዩ ዝተሃስየን ብዛዕባ ሕማሙ ቲቢ ንምዝርራብ ዘሕፍሮን ዘሰክፎን ወይ ነፍሰ ምንጻል ዝስምዖ ክኸውን ስለ ዝኽእል ኣብ ጥቕኡ ብምዃን ሕክምንኡ ክሳብ ዝውድእ ምትብባዕን እዩ ዝብል እቲ ስራሕ ናይ ዶትስ ፕሮሞተርስ። ቅኑዕ መልሲ፣ ሙሉእ ነጥቢ ረኺባ ኣላ። ሕራይ መብራት ማና? 20። 20። ሕራይ መብራት፣ ሕማም ደዌ ወይ ሊፕረሲ ነየናይ ክፋል ኣካላትና እዩ ዘጥቅዕ? ሕማም ደዌ ወይ ሊፕረሲ ነየናይ ክፋል ኣካላትና እዩ ዘጥቅዕ? ንእዝኒ፣ ነዚ ሸፋሽፍቲ ዓይንና፣ ንኣፍ፣ ናይ ከንፈርና ዘሎ፣ ኣብዚ እጋርና፣ ጽፈርና፣ ልኡም ኮይኑ ንኹሉ ንሰብነትና ቀስ እንዳበለ እስካዕ 7 ዓመት ኣይፍለጥን እዩ። ድሓር እናበርትዐ ኸይድ። ሕራይ ቀጽሊ ድሓን፣ ምናልባት እንዳያኑ ሱቕ ኢሎም ኣለዉ። እወ፣ ኣብዚ ናይ እዝንና፣ ኣብዚ ጫፍ ጫፍ፣ ኣብዚ ጫፍ ጫፍ ኣቢሉ ንጽፍርና፣ ኣብዚ ጸበብቲ ናይ ኣካላትና ኸዓ ሰሓ ገብረልና። ሕራይ፣ ነየናይ ክፋል ኣካላትና እዩ ዘጥቅዕ? ንጽፈርናን ንእዝንና፣ ኣብዚ ናይ ኣፍንጫና፣ ኣብዚ ናይ ሸፋሽፍቲ ዓይንና ኸዓ። ግዜ ክሳብ ዘለኪ ግዜ ወስኽሉ ትዝክርዮ፣ ምናልባት ኣስቂጦም ኣለዉ። እወ፣ ኣብዚ ናይ ስታይ። ሕራይ፣ እታ መልሲ ክሳብ ዝህቡ፣ ነጥቢ ክሳብ ዝነግሩና፣ እቲ መልሲ ናይ ሰብነትና ቆርበትን ናይ ወሰናስን መትናዊ ስርዓትን እዩ ዘጥቅዕ እዩ ዝብል። 2.5 ካብ 4 ረኺባ ኣላ። ነጣቕዓላ ንመብራት። ሕራይ። እቲ ጽፋርን ገለን ዝበልክዮ እቲ ወሰናስን መትናዊ ስርዓት ምዃኑ እዩ። ሕራይ። 21። ኣስቴር ተወልደመድህን 21። ሕራይ ኣስቴር፣ ሕማም ደዌ ወይ ሊፕረሲ እንተዘይተፈዊሱ ኣብ ኣካላትና እንታይ ሳዕቤን የኸትል? ሕማም ደዌ ወይ ሊፕረሲ እንተዘይተፈዊሱ ኣብ ኣካላትና እንታይ ሳዕቤን እዩ ዘኸትል? እንዳተቋራረጸ ይኸይድ። ናይ ምድንዛዝ ባህርያት ኣለዎ። ኣይፍለጠካን እዩ ዝኾነ ነገር ምስ ትትንክፎ። ካብኡ ግን እንዳተቋራረጸ ስለ ዝኸይድ፣ እንተ ደኣ ዘይተፈዊሱ እንዳተቋራረጸ እዩ ዝኸይድ። ሕራይ ወስኺ ዳሕና ኣብ ግለጽ። ብዙሕ ምፍታን ንነጥቢ። እወ፣ ናይ ምድንዛዝ ተኽእሎ ኣለዎ። ይድንዝዝ እዩ። ዝኾነ ወይ ሃሪምካዮ ወይ መርፍእ ወጊእካዮ ክስምዖ ኣይክእልን እዩ። ሕራይ። ሕጂ እንዳሞተ ስለ ዝኸይድ እንዳተቋራረጸ እንዳተቐራረፈ እዩ ዝኸይድ። ቅኑዕ መልሲ፣ ምሉእ ነጥቢ ረኺባ ኣላ። ብሓፈሽኡ ከምቲ ኣስቴር ዝገለጸቶ፣ ሕማም ደዌ ነባሪ ዝኾነ ስንክልና ዓይኒ፣ መሓውር፣ ኢድ፣ እግሪ እዩ ዘኸትል። ሕራይ ተኻእ ወልደማርያም ካብ ምምሕዳር ከባቢ ሰምበል። ቁጽሪ 6። ቁጽሪ 6። ሕራይ ተኻኣ፣ ድቁስ ወይ እቲ ልኡም ባክተርያ ቲቢ ተባሂሉ ዝጽዋዕ ዓይነት ቲቢ ብሰፊሑ ግለጽዮ። ድቁስ ወይ ልኡም ቲቢ። እወ፣ እንብሎ ዓይነት ባክተርያ ተባሂሉ፣ እንታይ ዓይነት ቲቢ እዩ ብሰፊሑ ግለጽዮ። ድቁስ ደኣ ድቁስ እንድዩ። ወጆ ድቁስ ቲቢ ኮይኑ እታ ድቃስ ግለጽያ። ቀስ ኢሉ ዝመጽእ ማለት እዩ። ደሓን ኣጆኺ ፈትኒ። ቀስ ኢሉ ድቁስ ቲቢ ወይ ከዓ ልኡም ቲቢስ ቀስ ኢሉ ከም ናይ ሳምቡእ ኣይኮነን፣ ንጡፍ ቲቢ። ሕጂ ቀስ ኢሉ ምስ ግዜ ወይ ከዓኒ ተጻዋርነትና ካልእ ሕማም፣ ሕዱር ሕማም ምስ ዝህልወና ከዓኒ ዘጥቅዓና ማለት እዩ። ጽቡቕ ፈቲንኪ ኣለኺ። ወስኽሎ። ተጻዋርነትና ምስ ደኸመ፣ ቲቢስ ተበላጺ ሕማም ስለ ዝኾነ፣ እቲ ተጻዋርነትና ምስ ጎደለ፣ ተስዩ ንሱ ከኣ ተበላጺ ሕማም ስለ ዝኾነስ የጥቅዓና። ሕራይ፣ ደያኑ ነጥቢ ክሳብ ዝነግሩና፣ እቲ ልኡም ቲቢ ወይ ላቴንት ቲቢ እንብሎ፣ ድቁስ ህዋስ ኣብ ሰብነትና ጸኒሑ፣ ምቹእ ባይታ ከም ብዓጸቦ፣ ብሕማም መንሽሮ ወይ ብኤችኣይቪ ወዘተ ንዝተጠቕዐ ሰብ ምስ ዝረክብ፣ ናብ ንጡፍ ተቐይሩ ሕማም ቲቢ ዘስዕብ እዩ እያ እታ መልሲ። ቅኑዕ መልሲ፣ ምሉእ ነጥቢ ረኺባ ኣላ። ሕራይ፣ ነቢያት ዜና ገብርኤል ካብ ኣርባዕተ ኣስመራ። 19። ሕራይ ነቢያት፣ ናይ ከባቢ ዶትስ ኣሳላጢ ነቲ ዝከታተሎ ዘሎ ሕሙም ቲቢ ክገብሮ ካብ ዘለዎ ዕማም ወይ ንጥፈታት ወይ ናይ ስራሕ ሓላፍነት ሓሙሽተ ጥቐሲ። እቲ ናይ ከባቢ ዶትስ ኣሳላጢ ከምዚ ናትኩም ዶት ፕሮሞተር ማለት እዩ። ነቲ ዝከታተሎ ዘሎ ሕሙም ቲቢ ካብ ክገብሮ ዘለዎ ዕማም ምስቲ ፍወሳ እተኣዘዘሉ እቲ ምክትታል ክገብሮ ዘሎ ናይ ስራሕ ሓላፍነቱ እንታይ እዩ? ብኻልእ መንገዲ ንሕና ዶትስ ፕሮሞተርስ ናይ ስራሕ ሓላፍነትና እንታይ እዩ? ምስቲ ሕሙም ዘለና ርክብን ካልእን ማለት እዩ። ምክትታል ንዕኡ መድሃኒቱ፣ ጥቡቕ ዝምድና ምስቲ ሕሙም፣ ምስቲ ስድራ ቤት። ቀጽሊ ኣጆኺ። ምስቲ ስድራ ቤት፣ ሞራል ምሃብ ንዕኡ ካብ ሕብረተሰብ ክንጸል ከም ዘይብሉ ማለት እዩ። ካልኣይ ካብ መድሃኒቱ ይውሕጦ ዘሎ ብግቡእ ምክትታል። እቲ መድሃኒት እንታይ ከም ዝገብሮ ዘሎ፣ ሕጂ ዝኾነ ነገር እንድሕር ክስታይ ተርእይዎ፣ ነቲ ሕክም ብፍላይ ኣብ ገዛ ንውሕጦም እንድሕር ኮይኑሲ እንታይ ከም ዘምጻሉ ሳዕቤናቱ፣ እቲ መድሃኒት እንታይ ከም ዝገብር ኩሉ እቲ ክስታይ ንቦም ናብ ሕክምና እንድሕር ዘይክእሉ ከይድና ነቲ ሓኪም ከኣኒ ምሕባር ማለት። ቀጽሊ ኣጆኺ፣ ቀስ እናበልኪ ተምጽእዮ ኣለኺ። ሓሙሽተ ጥቀሲ ተባሂልኪ እምበር ብዙሕ ናይ ስራሕ ሓላፍነት እንድዩ ዘለክን። እወ። ሕራይ ደሓን። ክሳብ ደያኑ ነጥቢ ዝነግሩና፣ እቲ ናይ ስራሕ ሓላፍነት ንኹላህና ብሩህ ክኾነልና፣ ሓደ፣ ምስ ሕሙም ኣብ ዝተወሰነ ቦታ ሰዓትን ብቆጸራ ምርኻብ፣ ንሕሙም ዘይምጽባይ። ካልኣይ፣ መድሃኒቱ ብትኽክል ናቱን መጠኑን ብምርግጋጽ ብምሉኡ ክውሕጦ ምዕዛብ። ሳልሳይ፣ ውሒጡ ምስ ወደአ ዝወስዶ መድሃኒት መዓልቱን ዕለቱን ሰዓቱን ምምዝጋብ። ራብዓይ፣ ዝወሰዶም መድሃኒታት ሳዕቤን ከየስዕብሉ ምስትውዓል። ሓምሻይ፣ መድሃኒት ኣብ ምውሳድ ዘዕወልውሎ እንተኾይኑ ምስ መግቢ ከም ዝወስዶ ምግባር። ሻድሻይ፣ ሳዕቤኑ ዝቕጽል እንተመሲሉ ናብ ትካል ጥዕና ከም ዝኸይድ ምግባር። ሻብዓይ፣ መድሃኒቱ ብእዋኑ እንተዘይወሲዱ ረኺብካ ሕክምንኡ ከም ዝቕጽል ምግባር። ሻምናይ፣ ካብ ሓደ መዓልቲ ንላዕሊ 24 ሰዓት እንተተቋሪጹ ኣብ ቦትኡ ገዝኡ ብምኻድ ረኺብካ ስለምንታይ ከም ዘቋረጸ ምውካስ። ታሽዓይ፣ እቲ ጸገም ብምፍታሽ መድሃኒት ከም ዝጅምር ምግባር። 10ኣይ፣ እቲ ሕሙም እንተተሳኢኑ ወይ መድሃኒት ምውሳድ እንተኣብዩን ኣብ ጥቓኻ ንዘሎ ትካል ጥዕና ናይ ቲቢ ተጸዋዕቲ ወይ ቲቢ ፎካል ፐርሰን ወይ ነቲ ሓላፊ ትካል ጥዕና ምውካስን ኣብ ምኽሪ ከም ዝተሓባበሩኻ ጌርካ መድሃኒቱ ከም ዝቕጽል ምግባር። እዚ ኩሉ ሓላፍነት እዩ። ምናልባት ዝሃብዎ ነጥቢ ደያኑ ክንሰምዕ። 3 ካብ 4 ረኺባ ኣላ። ሕራይ፣ ብጣዕሚ ጽቡቕ። ኒሻን ዓንዳይ ካብ ዓዲ ጓዕዳድ። 23። ሕራይ። ሕራይ ኒሻን፣ ምልክታትን ስምዒታትን ነጸርታ ሕማም ደዌ ወይ ሊፕረሲ እንታይ ይመስሉ? ሓሙሽተ ጥቀሲ። ምልክታቱ ድዩ? ስምዒታት ናይ ነጸርታ ሕማም ደዌ ሊፕረሲ። ሕማም ደዌ። እወ። እቲ ምልክታትን ስምዒታትን ካብቲ ኩሉ ሓሙሽተ ጥቀሲ። ደዌ ኣብ ናይ እዝንኻ፣ ኣብዚ ናይ ኣፍንጫና፣ ኣብ ናይ ጽፋርና ኣእጋር ይገብር እሞ፣ ሰሓ ይገብረልና፣ ምድንዛዝ እግሪ ይገብረልና እሞ፣ እዚ ይቀራረፍ ማለት እዩ። ዝኾነ ነገር፣ ሓፂን ነገር ዋላ እንተተተንኪፎስ ዋላ ሓንቲ ኣይሕመካን እዩ። ቀጽሊ ደሓን፣ ተጠቐምሉ ግዜኺ። ሓሙሽተ ተባሂልኪ ስለ ዘለኺ። ቀስ እናበልኪ፣ ከምቲ ናይ ኒሻን ቀስ እናበለት። ማለት ኣብዚ ጫፍ ናይ እጋርና፣ ናይ ኣፍንጫና፣ ናይ ዓይንና እንዲ ዝወፅእ ሰሓ ይገብረና፣ እጋርና ይድንዝዝ ማለት እዩ። ሕራይ፣ ደሓን እቲ ግዜ ኣኺሉ ኣሎ። ክሳብ ነጥቢ ዝነግሩና፣ እቲ ሊፕረሲ ወይ ከዓ ናይ ስጋ ደዌ ኢልና ንብሎ፣ ሓደ ነባሪ ቁስሊ ኣብ ቆርበት፣ ካልኣይ ምንዳድን ምቑራጽን ብዘይ ዝኾነ ቃንዛ፣ ቃንዛ ይስማዓካን ግን ሰብነትካ ይቑረጽ፣ ስምዒት ምጉዳል፣ ሰንሰሪ ሎስ እንብሎ፣ ምጽዕዳውን ምቕያሕን ቆርበት፣ ዕንኳር ወይ ሕበጥ ኣብ ጉንዲ እዝንን ገጽን፣ ፍሉይ ይኸውን፣ ጉንዲ እዝንን እዝንን ይዕንኩር፣ ስሉስን ግዙፍን ወስናዊ መትኖ ወይ ከዓ ኣብቲ ጫፍ ናይ ነርቭ ወይ ናይ መትኒ ድማ ይረአ እዩ ዝብለና። ነጥቢ ክነግሩና እዮም ደያኑ። 3 ካብ 4 ረኺባ ኣላ። ሞራል ንሃባ። ብጣዕሚ ጽቡቕ። ሕራይ። ኤልሳ መሓሪ ካብ ቪላጆ። 1። ቁጽሪ 1። ሕራይ ኤልሳ፣ ሕማም ቲቢ እንታይ ማለት እዩ? ብሰፊሕ ግለጺ። ሕማም ቲቢ ማለት ሕማም ኮይኑ፣ ሕማም ዓባይ ሰዓል እዩ። ሕማም ቲቢ እንታይ ማለት እዩ? ብሰፊሕ ግለጺዮ እንዲኺ ተባሂልኪ፣ ትፈልጥዮ ኩሉ ዘርዝሪ ኣጆኺ። ኣብ ብዙሕ ምዝራብ ብዙሕ ነጥቢ ምምጻእ ስለ ዝሕግዝ። ሕማም ቲቢ ዓባይ ሰዓል ኮይኑ እወ። ንሳምቡእ ዘጠቅዕ ሕማም እዩ። ሕማም ቲቢ ምዃኑ ክትረጋገጽ ተኾይንካ ከዓ ብሕክምና እዩ ዝረጋገጽ። ቲቢ ማለት ሲ ዓቢ ሕማም፣ ዓባይ ሰዓል ማለት እዩ። እወ። ደሓን ወስኺ ክሳብ ገለ ዝጎደለ ግድል ኮይኑ ናባይ ገጾም ኣይርእዩን እዮም ዘለዉ ደያኑ። ሓቆም ስለዚ እዮም። ወስኺ። ብጣዕሚ ሓፊረ እየ ድሎ። ዋ። እዞም ኩሎም ሕሙማት ከተሕውዩ ዘይሓፈርክሲ? እዋ፣ ንዓኦም እንዳ ኣብ ገዛ እንጂ። ሕራይ፣ ወዲ ኣጆኺ ፈትኒ ኤልሳ። ሕማም ዓባይ ሰዓል ማለት ሕማም ኮይኑን 80 ሚእታዊት ንሳምቡእ ዝትንክፍ ሕማም እዩ። ጽቡቕ። ሕጂ እዚ ከዓኒ ብመንገዲ ሕክምና እዩ ዝረጋገጽ። ተረጋጊጹ ከዓኒ እንተ ቲቢ ናይ ብሓቂ ኮይኑ መድሃኒቱ ይውሰድ። ሕራይ፣ እታ ቅንዕቲ መልሲ ተቐሚጣ ዘላ፣ ሕማም ቲቢ ብቐሊሉ ካብ ሰብ ናብ ሰብ ብምስትንፋስ ክመሓላለፍ ዝኽእል ሕማም ኮይኑ፣ ብዝያዳ ንሳምቡእ የጥቅዕ እያ ትብል። 2 ካብ 4 ረኺባ ኣላ። ምናልባት እታ ኣገባብ ምትሕልላፍ ስለ ዘይጠቐስክያ እያ እምበር። ሕራይ። ጽቡቕ ውድድር እዩ ነይሩ። ብጣዕሚ ኸዓ ከመስግነክን ደሊ ኣዴታትና፣ ልዕሊ ኩሉ እቲ ትሰርሕኦ ዘለኽን ተበርክትኦ ዘለኽን፣ ከምቲ ብቲ ዲቤቲንግ እውን እቶም ተምሃሮ ዝገልጽዎ ዝነበሩ ማለት እዩ፣ ዓቢ ኣበርክቶ ንምጥፋእ ወይ ከዓ ንምክልኻል ቲቢ ትገብራ ስለ ዘለኽን ብሽም ኩልና ከመስግነክን ደሊ። ኣብዚ ሓፈሻዊ ፍልጠት ውድድር ድማ ከምዚ ኢልክን ተዓጢቕክን እቲ ዘለክን ኣፍልጦን ኖውሃው ክትነግራና ብምኽኣልክን ብጣዕሚ የመስግነክን። በቲ ዝኣከብናዮ ነጥቢ መሰረት ድማ ደረጃ ክነግር እየ። ኣብ ሻምናይ ደረጃ ደላ ንሻን ዓንዳይ ካብ ዓዲ ጓዕዳድ። ኣብ ሻብዓይ ደረጃ ኤልሳ መሓሪ ካብ ቪላጆ። ሻድሻይ ደረጃ ነቢያት ዜና ገብርኤል ካብ ኣርባዕተ ኣስመራ ብ11 ነጥቢ ማለት እዩ። ብዙሕ ናይ ነጥቢ ፍልልይ የለን። ኣብ ራብዓይ ደረጃ ድማ ክልተ ኣለዋና። ተኽኣ ወልደማርያም ካብ ሰምበል ብ12 ነጥቢ፣ ብርኽቲ ተስፋ ልደት ካብ ኳዜን ድማ ብ12 ነጥቢ። ኣብ ሳልሳይ ደረጃ ኣስቴር ተወልደ መድህን ካብ ዓዲ ያዕቆብ ብ13 ነጥቢ። ኣብ ካልኣይ ደረጃ መብራት ማና ካብ ማይ ተመናይ ብ13.5። ኣብ ቀዳማይ ደረጃ ትርከብ ድማ ሄለን በርሀ ካብ ጎዳይፍ ብ14 ነጥቢ። የቐንየልና። ዝኸበርኩም ሰማዕትና፣ ብርግጽ ቲቢ ክነወግዶ ንኽእል ኢና ኣብ ትሕቲ ዝብል መሪሕ ጭርሖ ንኸባቢ 3 ሰዓትን ፈረቓን ዝቐጸለ ውድድር ክትዕን ሓፈሻዊ ፍልጠትን መጋረጅኡ ዝኸፈተ ዓለም ለኻዊ መዓልቲ ምክልኻል ሕማም ቲቢ ብኸምዚ ዝተኸታተልኩሞ እዩ ተዛዚሙ።